ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባእ ይብለኩም። ኣታ እንታይ ደኣ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጁለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00 15 12 80 94 459 ደውሉ። ኣውሰም ጆለሪ ቤት መሸጣ ወርቂ። ብሪ ሰበይ ምስ ክመጽ ሕደጊ፣ የሕመኒ ኣሎ ስላዕ ከይትኾኒ። ሰላም ሕደጊ ምስ ዝመጽእ ዝኸይድ፣ ወስ በሃላየ ሰዲደ። ሰላም ንዓኹም ይኹን። ኣብ መላእ ዓለም ኮንኩም መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና፣ እዚ ትከታተልዎ ዘለኹም ኣብ ህድሞና ነባሪት ጥራይ ዝቐርበልኩም ውድድር መግቢ ናይ ስነ ጥበበኛታት እዩ። ከምዚ ትርእይዎ ዘለኹም፣ ከምቲ ኣቐድም ኣቢልና እውን ኣብ ካልእ ግዜያት ኣቕሪብናልኩም ዝነበርና መደባት፣ ኣዝዩ ኣዛናዪ፣ ኣዘናጋዒ፣ መሃሪ፣ ደስ ዘብል መደብ እዩ። እስኻትኩም ድማ ደስ ኢልኩም ክትከታተልዎ ተስፋ ንገብር። ንሎማዓንቲ ድማ እዞም ትርእይዎም ዘለኹም ኳዕናና ስነ ጥበበኛታት ሒዘልኩም መጽየ ዘለኹ። ብገጽ እኮ ኣዚኹም ትፈልጥዎም፣ ንፉዓት፣ ደስ ዝብል ስርሓት ቅድሚ ሕጂ ዘበርከቱልና ስነ ጥበበኛታት እዮም። ግን ከላልዮም ግቡእ ስለ ዝኾነ ኸኣ ብጸጋመይ ዘሎ ዞሚ ወልደ ሩፋኤል ወይ ድማ ዝበዝሕ ግዜ ብስሙ ብዙሕ ኣይንፈልጦን ኢና፣ ብኣባርቆ ኢና ንፈልጦ። ኣዝየን ጥዑማት ጣዕመ ዜማታት ናብ ህዝቢ ዘቕረበልና ስነ ጥበበኛ፣ ሙዚቀኛ፣ ድምፃዊ፣ ገጣሚ፣ ዘያሚ እውን እዩ። ብዙሕ ስርሓት ሒዙልና ናብ ህዝቢ ዝቐርብ ስነ ጥበበኛ እዩ። ኣባርቆ ሓወይ፣ እንኳዕ ብሰላም መጻኻ። እንኳዕ ደሓን ጸናሕ። ጽቡቕ። ብየማነይ፣ ንብረት ናይቲ ገዛ ምባል ሓይሽ። ወዲ ገዛ ከምዚ ጋዝ ገለ ኢና ነጸብጽቦ ዝሓውና። ኮሜድያን ጂጂ እዩ ምሳና ዘሎ። ጂጂ ሓወይ፣ እንኳዕ ብሰላም መጻኻ። እዋ፣ እንኳዕ ሰላም ጸናሕኩም። የቐንየልና። ዋ፣ ንሕና እምበር የቐንየልና። ካብ ሄክታር ሙሉእ፣ ጅርጅር ምስታይ፣ ሓምሊ ምስታይ ሲ ገላጊልኩምና። ሎሚ ብኻልእ መንገዲ መጺናካ። ብኸማይ መጽየ እምበር ኣይመጻኹን። ጽቡቕ፣ እንኳዕ ብሰላም መጻኻና በል። ሕራይ። እንደገና በዚ የማነይ ድማ ኣዝዩ ንፉዕ ድምፃዊ፣ ብፍላይ ድማ ብሓንቲ ካብ እዝንና ዘይትፍለ ኣዝያ ጥዕምቲ ንዝኾነ ይኹን ወቕቲ እትኸውን ቃንዛ ኣለኒ ትብል ጣዕመ ዜማ ደበርከተልና ስነ ጥበበኛ ዮሃንስ ተስፋይ እውን በዚ ኣሎ። ኣባል ጉጅለ ባህሊ፣ ፖሊስ ኤርትራ ኢኻ። ጆኒ፣ ደሓር ጽንሕ ኢልና ኣብ መንጎ ኣብ ስራሕኩም እንከለኹም ዕላላት ክንዕልል ኢና። ንሕጂ ግን፣ ደያኑና እውን ብኽብሪ ኣብዚ ኣለውና ምሳና። ከምዚ ትዕዘብዎ ዘለኹም ድማ ኢድካ ዘቖርጥም፣ መግቢ ኣብ ምስራሕ፣ ኣብ ዝተፈላለየ ውራያት ናይ ሃገርና ኣዝዮም፣ ብሉጻት ዝኾኑ፣ ኣዳለውቲ መግቢ እዮም። ከምዚ ንሪኦም ዘለና ደያኑና ልዕሊ ዝኾነ፣ ቅድሚ ዝኾነ ነገር ድማ ኣዝዮም ብሉጻት ስነ ጥበበኛታት እዮም። ተላሃይቲ እዮም። ከበሮ፣ ልክዕ ከም ዘረባ እዮም ዘዛርብዋ። መቸስ ነዞም ክልተ ኣሕዋትና እዚኦም ዘይፈልጥ ሰብ የብልናን። ሎማዓንቲ ኸዓ ዕድሜና ኣኽቢሮም፣ ኣብዚ ከም ደያኑ ተራኺቦም ኣለዉ፣ በቲ ዝመልክዎ ሞየኦም ማለት እዩ። ተስፋጽዮን ገብረሂወት ላሜክ፣ ብላሜክ ኢና ንፈልጦ ዝበዝሕ ግዜ። ከምኡ እውን እስራኤል ኣማረ። ኢሳ ሓወይ፣ እንቋዕ ብሰላም መጻኹም። ላሜከይ፣ ይቐንየልና። ዕድሜና ኣኽቢርኩም ኣብዚ ዘለኩም ስራሓት ንድሕሪት ኣወንዚፍኩም ሎማዓንቲ በቲ ክቡር ሞያኹም መጺኹምና ኣለኹም እሞ የቐንየልና፣ ክብረት ሃበልና ክንብል ንደሊ። ጽቡቕ። ተወዳደርትና እውን የቐንየልና፣ ክብረት ሃበልና። ነዚ መደብና ንምጽባቕ ዘለኩም ናይ ስራሕ መደባት ንድሕሪት ኣወንዚፍኩም ሎማዓንቲ ምስ ህድሞና ነባሪት ኢና ክንውዕል ኢልኩም መደብና ከተማዕርጉ ብምምጻእኩም የቐንየልና፣ ክብረት ሃበልና። ብሽመይን ብሽም ህድሞና ነባሪትን ከምኡ ድማ ብሽም ተዓዘብቲ የቐንየልና። እንቋዕ ደሓን መጻኹም ከኣ። ጽቡቕ። እሞ ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ሎማዓንቲ ኢድካ ዝቆርጥም መግቢ ክሰርሑልና ኢና ክንጽበዮም። ውድድር ምዃኑ ክተርፎኒ ገለ ደዛኒ ነገራት ክህሉ ይኽእል እዩ። ዘለና ቅጥዕታትን ክሰርሕዎ ዘለዎን መግቢ ግን ኣነ ዘይኮንኩ ካብ ኣፍ ድያኑና ክነግሩና እዮም እሞ ናብኦም ከብለኩም። ድያኑና፣ ንሎማዓንቲ ተኣዚዙ ዘሎ መግቢ እንታይ እዩ? እንታይ እንታይ ቅጥዕታት ከ ከማልኡ ኣለዎም እዞም ተወዳደርትና እስኪ? ሎማዓንቲ ዘዳለውዎ መግቢ ኣብ ባህላዊ ኣብ ኣሕምልቲ ተመርኮሰ ይኸውን። ኩሎም ከዓኒ ኣብ ገገዝኦም እስኳብሎ ዝፈተኑ እዮም ዝመስሉ። እወ። ነዛ መዓልቲ እዚኣ ገለ ነገር ከዳልውልና ንጽበ ኢና ዘለና። ጽቡቕ። ብተስፋ ማለት እዩ። ሙሉእ እንትን ኣገባብ ሒዞመን ኣለዉ መስለኒ፣ ከም ዝሪኦም ዘለኹ። እወ። ብዝበለጸ ከዓ ብጽፈት። እንታይ ዓይነት መግቢ እዮም ክሰርሑ ተኣዚዞም ዘለዉ ባእኹም? ንሕና ብደኣዘዝናዮም ሽሮ ንሰለስቲኦም ማለት እዩ፣ ሓበራዊ። እዛ ሽሮ እዚኣ ግን ሽሮ ኣይኮነትን። ካብታ ሽሮስ ናብ ናይ ኣዳ ክትከይድ ክትክእል ኣለዋ። ነዴና እንድሕር ንርስዓ ኮይና እታ ሽሮ ክንርስዓ ኢና። እታ ገዛናስ ክንርስዓ የብልና። ግን ብፅሬት ብፅፈት ሰዓትኩም ሓሊኹም ብዝፀፈፈ ስራሕ ብዝጠዓመን ብዝመቀረን ከተቕርቡልና በዓል ሙሉኣት ተስፋ ኢና። ግርም። ካልኣይቲ ተኣዚዛ ዘላ ምግቢ ኸ እንታይ እያ ዘላ? እታ ካልኣይቲ ዱባ እዩ ከዳልወልና፣ ፀብሒ ዱባ እያ። ድንሽ ስጋ ተሓወሳ መግቢ እዩ ከዳልወልና። ኣብ ገገዛና ነዳልዎ መግቢ ዓይነት መግቢ እዩ። ብዓብዩ ነንስቶም እውን ዘዳልዎ እዮም ዝመስሉ እዞም ህቡባት ስነ ጥበባውያንና ማለት እዩ። ስጋ ብ40 ደቂቕ ተዋሂቦም ኣለዉ። ኣብዘን ውሽጢ 40 ደቂቕ ከዓኒ ፅሬት፣ ግዜ፣ እቲ ዝያዳ ንደልየ ከዓኒ ተዓንቶ ይድወልካ ኣዴኻ ደይ ምርሳዕ መቐረት ማለት እዩ። ክብድ ኢላ እያ። ኣነ ብወገነይ ሽሮስ በሊዐ እምበር ሰሪሐ ኣይክእልን። ብዓብዩ ኣብ ቅልጣፈ ማታተራን፣ ኣብ ዲዛይን ዘለዎም ማታተራን፣ ኣብ ፅፈት ስራሕን፣ ኣብ ቅልጣፈን ዘለኩም ነገራት ኢና ብዓብዩ ንፅበ ዘለና ማለት እዩ። እዋ። ጽቡቕ። እሞ ከምዚ ኣቐድም ኣቢልኩም ዝበልኩሞ፣ እዚ ክሽነ እዚ ነዴና ዘዘክር ክሽነ ክኸውን እዩ ዘለዎ። ኣዴታትናን ኣሕዋትናን ማዕረ ክንደይ ኣብ ውሕልነተን፣ ኣብ ጣዕሚ፣ ኣብ ምእካብ ስድራ ዘለወን ኣበርክቶ ገሊጽካ ኣይትውድኦን ኢኻ። ኣወዳትና ድማ ልክዕ ከምኡ። ክሽነናስ ትፈልጥዎ ዶ? በበሊዕካ ሰሰቲኻ ምኻድ ድዩ ደሎ? ወላስ ክሽነ ኣቲኻ ንዝደኸመት ሓፍቲ፣ ንዝሓመመት ኣደ ምዕንጋል እውን ኣለዎ እዩ። ሎማዓንቲ ፈተና ክትከውን እያ። ጅጂ ሓወይ፣ ተዳሊኻ ዲኻ? ትኾንካ ኢኻ ነዚ ጋዛ ትሪኦ ዘለኻ። ምረጽ እንዶ ድላይካ ምረጽ። ከምርጸካ ይኹለን ሓንቲ እየ። ጽቡቕ። እሞ፣ ናብ ውድድር ክንኣቱ፣ ኣብ መንጎ ውድድራትና ዝህልወና ሕቶታት ክህሉ እዩ። ዝኸበርኩም ተኸታተልቲ፣ መደብና ክጅምር እዩ። ድሕሪ ዝሓጸረ መሰጋገሪት ክንምለሰኩም ኢና። ምሳና ጽንሑ። ብሪ ሰበይ ክምስ ክመስ ሕደጊ፣ የሕመኒ ኣሎ ስላዕ ከይትኾኒ። ሰላም ሕደጊ ምስ ዝመጽእ ዝኸይድ፣ ወስ በሃላየ ሰዲደ። ደጊምና ተመሊስናኩም ኣለና፣ ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት። እዚ ውድድር ምድላው መግቢ ኣብ ህድሞና ነባሪት ጥራይ እዩ። መቸስ ደስ ኢልኩም እዚ መደባትና ትከታተሉ ክትህልዉ ተስፋ ንገብር። ቅድሚ ምጅማሮም ሓንቲ ሕቶ ኣላትኒ። ቅድሚ ምጅማርኩም ኣተሓዘኹም ቅድሚ ምርኣይና ማለት እዩ። ኣባ ወርቁ ሓወይ ናባኻ እየ። ቅድሚ ሕጂ ክሽነ ወይ ምድላው መግቢ ፈቲንካ ትፈልጥ ዶ? ወይ ኣነ እኳ ፈቲነ ይፈልጥኒ። ቅድሚ ሕጂ ፈቲነ ዝፈልጥ ነገር የለን፣ ግን ኣብ ሰራዊት ግን ይሰርሕ ነይረ። ምክንያቱ ኣብታ መጋባይ ትወፃላ ግዜስ ግድነት ክንሰርሕ ግድነት እዩ። እምበር ኣብ ገዛይ ፈቲነ ብዙሕ ኣይፈልጥኒ። በቃ። ሳላ ኣሕዋትና ሳላ ወለድና ኣይፈተና ኢና። ሓቂ ምዝራብ ሓይሽ። ደሓር እውን እተን ክቡራት ሰብ ሓዳርኩም እውን ነቲ ቦታ ናይ ኣደን ናይ ሓፍትን ተኪኤን እውን ኣየትሓዛኹምን እየን ድመስላ። በቃ ፋርኬታን ማንካን ጥራይ ኢኻ ትሕዝ ነይርካ። እዋ፣ ልክዕ። ኣብ ዘመናዊ። እዋ፣ ኣብ ዘመናዊ። በቃ፣ ኣብ ባህላዊ ከዓ ምስ እንጀራ። በቃ፣ ከምታ ናይ ኣብ ወለድና ሲ ቀደም ፀብሒ ይሰርሑን እዮም ነይሮም፣ ዋላ እንጀራ ይስንኩቱን እዮም ነይሮም። እዋ። ብኡ ዝተኣታተወና ንሕና ከዓ ናብኡ ቆሪና። እዚ ናይ ሕጂ ወለዶ ዘሎ ግን መብዛሕትኡ ይሰርሕ እዩ ዳርጋ። ወደ ነዴታቶም እንዳሓገዙ እዮም ዝኸዱ። እዛ ውድድር እውን ክትዕወተላ ትኽእል ኢኻ። መን ኣሎ፣ ከመይ ይሰርሕ እንዳረኣኻ መቸስ ክትዕወተላ ትኽእል ኢኻ። ጥራይ ኣጥቢቕካ ምሓዝ እያ። ነቲ ጂጂ ምናልባት እምበር ነቲ ጆን እኳ ክቕድሞ እየ። ነቲ ጂጂ ግን ኣብ መዋእል ስኮ ቡድ ስለ ዝኾነ ንዑ ቅድሞ እየ። ስጋዕ እዛ ቅድሚ ፍርቂ ሰዓት። እዋ፣ ንዑ ቅድሞ እየ። ንጆን ክቕድሞ እየ። ነቲ ጂጂ ግን መዋእል ስኮ ቡድ ላ እየ። ኣበይ ክትቅድሞ? ኣይቅድሞን እየ። ኣነ እኮ ሰበይቲ እየ ዲሓዝኩ እምበር ኣደላትኒ እኮ ዝሰርሓ ፀብሒ ኣለዋ ኮይነኪ። ስኮ ቢሉ በይነይ እየ ደቕምጥ። ዓዲ ክትገይሽ ከላኸ። ኣደይ ክትከይድ ከላ። ምሳሕ ገይሽ፣ ኣነ እንዲ ሒዘ እያ ድገይሽ። ምግብና ሒዝና ንኸይድ። ወይ ኣነ። ኣብ ባይታ ክንሪኣ ኢና። ኣክንዲ ቀሪበ እየ ክምርዖ ድየ ምባል ድዩ እዚ ኩሉ? ቴክ ኣወይ። ሒዝካያ ትገይሽ? ኖ፣ ኖ፣ ኣብዚ መፀኹስ መርዓታት በዝሒ። ሕጂ ምስራሕ ፀብሒ ይምፅእና እኮ። ፅቡቕ፣ ፅቡቕ ኣባርካ ሓወይ። እሞ ፅቡቕ ዕድል ምነየልካ ኣነ ኸዓ። መቸስ ኩሉ ተዳልዩ ዘሎ ነገር የብህገካ እዩ ንኽትሰርሕ። ጂጂ ሓወይ፣ ቀዲምካስ ክሽነ ኣቲኻ ትፈልጥ ቅድሚ ሕጂ? ካልእ ወላ ሓንቲ ይሓተካኒ። ወላ ክትፀብሕ። እዋ፣ ንኽትፀብሕ ውሒድካ ዳ ክትፀብሕ። ተደቂሰንሲ ባዕልኻ ኬድካ ትፀብሕ። ንኽትፀብሕ ዳ ኣትየ። ሓውዒኻ ትበላ ዶ? እዋ። ደሓን ኢኻ? ኣዋላልዓ ጋዝ ስለ ዝኽእል። እዋ። ኣዋላልዓ ጋዝ ዝኽእል። ቅድሚ ሕጂ ከም ክሻን መግቢ? ፍጹም። ተሰርሓለይ ይበልዕ። ብሕጂ ከዓ ከምኡ ቅፅለለይ ተስፋ ገብር። ኣጆኻ። ክኽእሎ ስለ ዘይደሊ ግን ኣይኮንኩን። ክኽእሎ ድሌት ኣለኒ። እዋ። ክሳብ ሕጂ ግን ኣምላኽ ይመስገን ዘዝተሰርሐ በልዕ ኣለኹ። ሓንቀልካ ኢኻ። እዎ፣ ብጣዕሚ፣ ብጣዕሚ። ወረ ኮኾሉ ሰኽካ እንድብላ ንሳሕትስ። ከምኡ ኢለን ዕሽዋ ኣለዋ እሞ ሎማዓንቲ ክትፍተን ኢኻ። ካብ ሎሚ ንድሓር ማማ ግድን እያ ክትብረ። በቃ። ከብርያ ኢኻ። ከብርያ እየ፣ ከብርያ እየ። ግድን። ፅቡቕ ጂጂ ሓወይ። ጆኒ፣ ራይ። ከመይ ፀኒሕና? ፅቡቕ። ግርም። ምድላው መግቢ እዩ ሎማዓንቲ ውድድርና። ቅድሚ ሕጂ ምድላው መግቢ ደሓን እዩ። ተመክሮ? ንዓይ ቀሊል ነገር እዩ ዝመስል ዘሎ። ደሓን እዩ? ደሓን እዩ። ምክንያቱ ኣባርኮ። ዋይ፣ በዚ ደሎ፣ በዚ ደሎ ዛሕሊ ክጥዕም። በዚ ደሎ ኩነታት ኣየር። ኖ፣ ኖ፣ ግን ንምድሃል ዶ ምፅእ ኣብዚ ጢዖ እንድየ ፀኒሐ፣ በዚ ዕዲ ገለ እንድየ ፀኒሐ ብሻቕሎት። በዚ ገለ በረድ ዘለዎ ነገር መፅእ ኣለኹ። ኖ፣ ኖ፣ ንክድህለና ኢሉ ዝገብሮ ዘሎ እዩ። ቅድሚ ሕጂ ሰሪሕካ ትፈልጥ ዲኻ ጆኒ ሓወይ? ኣነ ዶ እዋ። ትሰርሕ ኢኻ እሞ። ዝኾነ ከምዚ ኣዴኻ ምብፃሕ ወይ ዳ ጠሓኒት ትውዕል ወይ ኣብ ገለ ትውዕል ናት ኣስቤዛ ተህልኾ ኢኻ። ንሳ ንሰለስተ መዓልቲ ዝሓሰበቶ፣ ንስኻ ንሓንቲ ንሓንቲ መዓልቲ መዓልቲ ትገብሮ ኢኻ። ተወዲኡ። ኮምታት ገለ ሰራርሕ ነይረ ድሓን። ኦ፣ እሞ ደሓን ኢኻ። ሕጂ ኣብዚ ገዛኻ ሙሉእ ኣስቤዛ እዩ ዘሎ ዝመስል። ፅቡቅ። ምሳና ዝኸይድ እዩ። ኩሉ ሙሉእ እዩ። ኩሉ ዝጎደለ ሙሉእ እዩ። የለን። ጎደሎ እንድሕር ኣሎ ከዓ ንገረኒ ጥራይ። በቃ፣ ተዋል፣ ተዋል። ከነምፅእ ኢና ካብ ስቶር፣ ከነምፅእ ኢና፣ ፀገም የብሉን። እሞ ጆኒ ሓወይ፣ ቅድሚ ነዞም ዲያኖና ዳ ጠጠው ኣቢልናዮም እምበር፣ ኖ። ኣነ ቅድሚ መግብኻ ምጥዓም እዝነይ ድምፅኻ ክጥዕም ደልየ ኣለኹ። እታ ኩልና ንፈትዋ ደርፊ ሲ ሓቀይ ዶ? እዋ። እስኪ ምስዞም ብፆት ከዓ ክረዳዳእ። እሳ ዶ ትሕሸና ቅድም ቅድሚ መግቢ ምድላውና? እዋ፣ ቃንዛ ኣለኒ ከቢድ እሷ። ቃንዛ። በዚ ከዓ ክቕንዘዉ ይኽእሉ እንዲዮም፣ ወይ ካራ ወይ ገለ ሓዊ ሂድዎም። እስኪ በታ ኩልና ንፈትዋ ጣዕሚ ዜማ ክንጅምር። ከምኡ ሓይሽልኪ? እዋ፣ ጆኒ ሓወይ፣ ፅቡቅ። ከምኣ ትሕሸና። ኣነ ንደርፊ ተዳልየ መጻኹም። ኣጆኻ። ንምግቢ እየ ተዳልየ ነይረ፣ ግን ደሓን እዩ። ኩሉ ግዜ ስሑል እዩ ድጎረሮ እታ ደርፊ ተድያ ጥዒመያ ግን፣ ናተይ ጌጋ ኣይኮነን፣ ናትኩም ጌጋ እዩ። ናህና። ምክንያቱ፣ እዋ፣ ንምግቢ ኢና ተዳልየልናካ እምበር ንደርፊ ኣይኮነን። እሞ በሊዐ ዶ ይደርፋ ምናልባት ምስ በላዕካ። ከም ምርጭኡ፣ ከም ምርጭኡ። ሓስብ ከስተንትን ንዝክር ቃዝን እናሻጣሳ ዘይቋርጽ ቃንዛ፣ ቃንዛ ኣለኒ ከቢድ ስቓይ፣ ቃንዛ ፍቕሪ፣ ቃንዛ ምፍልላይ፣ ሓዚንካ ነቢዕካ ዘይብሉ መለሳ፣ ኣብ ደመይ ሱር ሰዲዱ ቃንዛ ጣዕሳ፣ ሓዚንካ ተካ። ሕጂ ጽቡቕ ኣለኹ። ደሓን እየ። ጽቡቕ። ሕራይ፣ ይቕሬታ፣ መንጎ ኮሊፍናካ። ደሓር፣ ኣጸቢቕና ክራር ኣሰኒና እውን ክንሰምዓ ስለ ዝኾንና፣ ንሕጂ ድሓን መበገሲ ጠዋል ፀገም የለን። ኢልና ኢና ይቕሬታ። እሞ ዲያኑና ግዜ ተዳሊኹም እንተኾንኩም ከነበግሶም እሞ ናብ ሙሉእ ስርሖም ክኸዱ። ፅቡቕ ዕድል። ሰለስተ፣ ክልተ፣ ሓደ፣ ጀምሩ። ኣነ ምናልባት ቦታ ከየፃበልኩም ምስ ደያኑ ክፀንሕ። ሽሮ። ሽሮ። ሕጂ እኳ ተኽእላ ትመስል። ቅድም ሽጉርቲ እዩ ዝቕደድ፣ ከነቕድሓካ። እዚኣ ጥራይ ትሸግረኒ ኣላ ሕጂ ንዓይ። ሕጂ ደሞ ንሕና ንብልዓልካ ኮይኑ። ኣነ ብዓኸም ዝሰርሖ ኸ ርዳእካ። ኣንታ ቅድም ትበትር ኢኻ። ኣንታ ነቕድሓካ ኣለና ቅድሓ። እንታይ ማለት እዩ? ኣታ ደርሆ ድዩ ክሰርሕ? ብዝሒ ሽሮ ግን ኣየድልን ምሽ? ዓይነት እያ ተገድስ ሓቀይ? ኖ፣ ከመይ እዩ ሓብሩና? መርጆ እንዳ ደርሆ እዩ ክሰርሓልና። ኣንታ ጥምቀት ዳሕልፍ ሽጉርቲ ጌርካ። እ? ሽሮ ኸ ደኣ ኣበይ ኣሎ? ጂጂ፣ እንታይ ኢኻ ከተብልዐና ሎሚ? ሽሮ፣ ሽሮ። ባዕልኻ ክትደልዮ እምበር ንሕና ክንህበካ ኣይኮናን እኮ። ሕጂ እንድሕር ውድድር ሃሰስ ኢልካ ክትረክብ ኣለካ። ተባእስ። ከም ዝሰልጠንካ። ሒዝካ ኣለኻ እንታይ? ሽሮ። ዘይቲ። እንዳ ነገርካ እንታይ የእቲኻ ኣለኻ? ናይ ዘይቲ እኳ ርኢና። እንታይ ኣታ? ተእትዋ ዘለኻ? ጽቡቕ። በዚኣ ለይ ክብለልኩም እየ። ፅሬት ኣብ ግምት ይእቶ። ዲያኑ ደስ ኢልኩም ክትዕዘቡ ትኽእሉ እዮም። ተበቲና ሽጉርቲ። ኖ፣ ኖ፣ ዘድሊ ኮመንታር። ሰሪሐ ፈልጥ ኢልካና ነርካ መሰለኒ። ኣብ ሃገይ ሰሪሐ ፈልጥ እየ መግቢ ኢልካና። ሽሉ፣ ኣነ ዋላ ቁርሲ ሰሪሐ እየ ዝበልዕ። ሕጂ ኮሚደረ ከመይ ይተሓዝ ዘይኮነሲ፣ ከመይ ኣድቂቕካ ተእትዎ እዩ። ኣብ ካልእ ከ ቤላ ዶ ኣለኹ? ትመስል። ንስኻ ትቕድም ትመስል ኣለኻ። እወ። ኣተሓዛኻ ዝበለጸ እዩ ዝመስል። ሓንቲ ጓል ኣንስተይቲ ሒዛቶ ዘላ እዩ ትመስል ዘሎ። ብሓቂ። ወላ ጽፈት ሰራሕኻ። ወላ ትምህርቲ ሰሪሐ እያ ነይራ ማለት እዩ። ንኹሎም እንታይ ገባ ዘርኢ እየ። መኾስ ከ ደኣ፣ መኾስ ኣበይ ኣሎ? ደሊኻ ርኸቦ። ኣንተ ወይ ኣለካ፣ ኣለካ መኾስ። እኹል ንብረት ኣለካ ጅጂ። ከምዚ ተሪእና ዳግም ሰሪሕካ ብላዕ ይብላና። እዚኣ ሰበይትኻ እታ ትመርጻ እኮ። እዚ ክትሪኦ ብላን ምሽ? እዚ ክትሪኦ ብላን። እዚ ክትሪኦ ብላን። ተኾርሰካ ዲኻ ትደሊ? ተኾርሰ። ሕጂ ተኾርስካ ዲኻ? ሕጂ ተኾርሰ ዲኻ? ናባኻ እያ፣ ንዓኻ እያ፣ ንዓይ ኣይኮነን። ኢድና ኮይኑ ቀርፂ እምበር። ወይ ወዲ ቀሺ። ሓዋዊሰ። ጨርቂ ኣለካ መትሓዚ? መትሓዚ እኳ ጨርቂ ኣለካ፣ ኣበይ ከም ዘሎ ትፈልጦ ኢኻ። መትሓዚ? ጂጂ፣ መዓስ ክትውዳእ ኢኻ እታ ካልኣይቲ መግቢ እንድዒ? ክልቲኤን ድየን ብሓደ ዝስርሓ? እውን። እወ። ሓደ እኳ ወዲእዋ እዩ። ባርኮ ሰልጥ ኣሎ ንኽርክቦ ናይታ ካልኣይቲ መግቢ። ጽቡቕ። እታ ካልኣይቲ ከ እንታይ እያ? ስጋን? ስጋን ስጋ፣ ዱባ፣ ድንሽ። ዱባ፣ ድንሽ። ድስቲ ከ እንታይ ንገብር? ኣብኣ ኣላትካ ድስቲ፣ ልክዕ ከም ናይ ጆን። ኣስኽሰቲ? እወ። ማለተይ ክሽነ ሓሊፍካ ከም ዘይትፈልጥ እኳ። ፍሉጥ እዩ ኢልካ። ዋው፣ ዋው፣ ስጋ ብጣዕሚ ንፉዕ ትመስል ኣብ ማሰራኻ ገለ። ከም ካልኦት መዓስ ክፈልጥዋ እዮም፣ መዓስ ክገብርዋ እዮም፣ ሰዓታቶም ይሕልዉ ኣለዉ። ጅጅስ ኣብ ብዙሕ እንዳ ውራይ ኢኻ ግዲ ስጋ መጢርካ። እንዳ ከምዚ ከማን ኣኸልቢ ዳስ ከይትኾን፣ ዳስ ትኾልል ከይትኾን። መተሓሓዚ ጨርቂ ተጠቀም። ዲያሞ ጆን። ኦይ፣ መትሓዚ ተሳኢነ ወጅ። ጆን እኳ ዳርጋ ምዝዛም እዩ ዝመስል። እወ። ኮቦርታ ከም ስላ ኢላ። ኣንተ ወይ ቁሩብ ደያኑና ኣንፈት ሂቦሞ እምበር ጂጂ ኣብ ምግጋይ እዩ ነይሩ። ጉዳይታ ኣብ ደንጉ እንዳተረዳእኒ ካ ትምሳት። ኣቸርቶ ገይሩ ቀትለና እምበር ዝያዳ። ምዕራም ኣገዳሲ እዩ። ምኽንያቱ ክጋገዩ ከለዉ ክንእርሞም ክንክእል ኣለና። እቲ መቐረት ላዝኦም ማለት እዩ። ኣባርቆ ሳብ ምምታር ወዲእዎ ግዜኡ። ናይ ቃዛ ዲኻ ትገብራ ዘለኻ ኣባርቆ ዋላ እንታይ? እዚኣ ሽሮ እንድያ። ጂጂ ሓወይ፣ ካብ ማማ ትሰርሐን መግብታት እንታይ ኢኻ ትፈቱ እስኪ? እዋ፣ ምብላዕ ጥራይ። ምብላዕ ጥራይ። ትሰርሖ ምግቢ እምበር ደስ ኢልካ ብሂካ እያ ትበልዓ ምግቢ። ዓይነት ስጋ፣ ስጋ። ስጋ ኢኻ ትፈቱ? እዋ። ብብዝሒ ትምገቦ ዲኻ? ብጣዕሚ፣ ብጣዕሚ። ስጋ ብጣዕሚ። ክድዕበት እያ። ሃኪ፣ ሃኪ፣ እዚኣ ምውላዕ። ኣታ እዛ ከም ትውላዕ ኣነ ኣይፈለጥኩን። ትውላዕ ድያ እዛ? ሕጂ ደሓን ዶ? ቮሊዩም ወስኽ፣ ቮሊዩም፣ ቮሊዩም። ጠፊኣ ኣላ። ጠፊኣ፣ ጠፊኣ። ሓራይ ግበርላ። ጆኒ ሓወይ፣ ካብ ማማ ትሰርሖ መግብታት ኣየናይ ኢኻ? ናይ ማማ ኩሉ ጥዑም እንዲ ነይሩ። እወ። ሕጂ ግን ብህይወት ስለ ዘየላ፣ በዓልቲ ቤትካ ትሰርሖ ምግቢ በልኒ። ሕራይ። በዓልቲ ቤትካ ተዓዮ ትሰርሖ መግቢ፣ ብሂካ ደስ ኢልካ ትበልዖ መግቢ እስኪ እንታይ እዩ? ዓደስን ባምያን። ብሓንሳእ ሓዊሳ? ሓዊሳ ድያ? እወ፣ ንዓደስ እንድሕር ባምያ ኣእቲኻላ፣ እንታይ ትብል? ክትጥዕም መዓት እያ። እዋእ። እሳ ትሰርሖ ከዓ ፍሉይ እዩ፣ እ? እወ፣ እሱስ ሓቅኻ። እታ ባምያ ትብል ክቡራት ተዓዘብቲ። እወ፣ ኣብ ታሕቲ ኣለካ ጂጂ፣ ድለዮ ኢኻ፣ ድለዮ። መቸስ በዓልቲ ቤት ኣደ ሓፍቲ ትሰርሖ ነገር ኩሉ ግዜ ጥዑም እዩ። እወ፣ እወ። ግን ከዓ ባህ ኢልካ ኢኻ ትሰርሕ። እወ። ደያኑና ኣብ ሓበሬታ ምሃብ ወይ ዝኾነ ነገር? ጂጂ፣ ማይ ከይገበርካ ሽጉርትን ኮሚደረን ጌርካ ሽሮ እቲኻያ ኣለኻ። ክርቢት ባስል ወደ ሽሮ ክትሰርሓ እንታይ ክትገብራ ትክእል ኣለካ ቅድም ጂጂ? ዋ፣ ዋ፣ ዋ። ተስፋ ቆሪፀና። ሸለቕለቕ ምስ በለት ከተሕብያ እንዲ። My God. እዚኣ ጥዑምኩም ኣይትገድፋኒ። ፅቡቕ ናይ ጂጂ። ሽጉርቲ ምስ ቀለኻ ሽሮ እቲኻ ኣለኻ። ኖ፣ ኖ፣ ኮሚደረ ሽጉርቲ ኩሉ ኣትዩ። ኢድኩም ጥንቅቕ እንዳበልኩም ብኻራ፣ ጆኒ ሓወይ ጥንቅቕ በል እዋ። ኢድካ። እታ ካልኣይቲ እሞ እንታይ? ረሲዐያ እኮ። እንታይ እያ? ዱባን ስጋን። ውይ፣ ድንሽ ከኣ ኣሎ እዩ። ኣባርቆ፣ በዓልቲ ቤትካ ወይ ኣዴኻ እትሰርሐን ኣዚኻ ደስ ኢልካ ትበልዐን መግቢ እንታይ ኣሎ? ኣነ ዝፈትዋ መግቢ ሕልበት እያ፣ ሕልበት። ሕልበት፣ ሕልበት ክትሰርሓ ከላ በዓልቲ ቤትካ ዋላ ማማ? እንዲያውም ዋላ በዓልቲ ቤተይ ኣደይ እኳ ህይወት የላን። ኦ። ይቕሬታ። ይቕሬታ። እንኳዕ ካሰበትካ። እወ፣ ኣደ ትሰርሖ መግቢ በዓልቲ ቤት ክትክኦ ከላ እንድዩ ደስ ዝብለካ። ክልቲኤን ማዕረ ሞያውያን ኮይነን ክጸንሓልካ ኸኣ ሓደ ዓቢ ጸጋ እዩ። ካብ ኣዴኻ ትቕበለካ ዘላ ስለ ዝኾነት። ጽቡቕ። ጽቡቕ ኣለኻ ጅጅ ሓው። ጽቡቕ ኣለኻ ጅጅ ሓው። ንኺድ ጥራይ። መራቕራቕ ምስ በለት እዚኣ እንታይ ትገብራ? ጨው ተእትወላ። ጨው። እንታይ ነገር? ኢልኩም ጥንቃቐ ክሓተኩም እዩ፣ ምስ ጉያ ከይትስእ። ጆኒ፣ ማንካ ኣይትጠቐም ነዚ ባዴላ። ንባዴላ፣ ኦኬ፣ ሕራይ። ማንካ ኣይትጠቐም። ኖ፣ ኖ፣ ይጠቀም ባ፣ ክተርፍ፣ ብምንታይ ደኣ ከተትርፎ እሞ? ንትሰርሕዎ ነገራት ማይ እንዳሓጸብኩም ተኾነ ተመራጺ። ጂጂ፣ ከይትቐትለና። ጆኺ፣ መን ብልዒ ኢለኪ ናተይ? ኣብ ሪስቶራንት እዮም ሽየጥ፣ ስቕ ትበልዒ ኣይኮነን። ኦኬ። ጽቡቕ። ጽቡቕ። ከውርዳ። ዱባ፣ ድንሽ፣ ስጋ እያ ካልኣይቲ ጸብሒ። እዚኣ ከምዚኣ ጌርካ ኣቲኻ ምቅብጣር ጥራይ ዝደሊ እዚ። ተኹሶ። ሕራይ በል። ኣብ ምስራቕ ብጣዕሚ እዩ ሓያል ነይሩ። ብጣዕሚ ሓያል፣ ሓያል ሌባ። እዚኣ ደኣ ህድሞና ደኣ ብመግቢ ኣሰራርሓ ትቆጽረኒ እያ ድሕሪ ሕጂ። ናይ ተዋሳእቲ መግቢ ባዕሉ ክሰርሓሎም እየ። ብዕብራን ክንዳኻ ኮይነ ወጽእ ከይበልዕ ምእንቲ። ጅጅ ሓወይ። እስኪ ሳልሳይ ከኣ ኣሎ በዚ። እንታይ እዩ እዚ ሕጂ? ንዓኻ ምልከት። እ? ንዓኻ ጥራይ ትምልከት እዚኣ። ኦ፣ ቀመም ሻሂ እያ እዚኣ። ኳዕ እተነ። እንታይ እዚኣ ራሄል፣ ማይ ዳ? ማይ እያ፣ መሕጸቢት እያ ጆን ሓወይ፣ ክትጥቀመላ ትኽእል። ኣብ ባርቆስ ሓንሳብ ምስ ደመንካ በቃ ዋላ እንታይ ይመስል ከማን ምርኣይ ኣይኻን። ካ ጆኒ? ከማን ስለ? ማይ ቀዲሕልካ ኣሎ። ብጣዕሚ ንፉዕ እኮ እዩ ዝመስል። ነዛ ጽቡቕ ጉዕዞ ይጓዓዙ ኣለዉ። ገሊኡ ናብ ምስላጥ ይኸይድ ኣሎ፣ ገሊኡ ድማ ጌና ኣብ ምድላው እዩ ዘሎ። ማርቆስ ዝቐልጠ ሰሪቕካ ኣለኻ ይትኸውን። መልክዕ ተኣምር እዩ ኣብዚ ከባቢ። ኣብዚ ከባቢ መልክዕ ተኣምር፣ ጣዕሙ እሞ እንድዒ። ባዕሉ እንድብልዐኒ ድብለካ ድመስል ዶ? እወ። ምዕኹልን ዋላ ኣብ ኣወራርዳ ከኣ ጽባቐ ዘለዎ ኣወራርዳ ጌርኩም ተውርዱልና ትኾኑ። ብጣዕሚ ጽቡቕ ኣሎ ጂጂ። ልዕሊ ዝኾነ ነገር ኣብ ብያቲ ክቕረብ ከሎ ንኽትበልዖ ሸውሃትካ ዝኸፍት ክኸውን ተመራጺ። ባርቆ! ባርቆ! ቀሺ በለ እንጀራ። ቀሺ፣ ቀሺ ትብላ። ቀሺ፣ ተዛረብ። ኣብ ናይ ጂጂ ጽፍሪ ወይ ኢድ ተጸኒሓትኩም ኣይትሰንብዱ። ናብኡ ገጹ እዩ። ጂጂ፣ ኢድካ ተጠንቀቕ። ካራ ኣዝዩ በሊሕ እዩ። ጽቡቕ። ንኣውደ ኣመት ኣሕሊፉ ኢልና ኢና እምበር። ሕጂ በይ ትኣቱ። እዚኣ በይ ትኣቱ ሕጂ ከይትቆርዑ ኣብ ሽሮ። ወላ እታ ስጋ ኣብ ሽሮ ከተእትዋ ትኽእል ኢኻ። እንድሕር ጥዕምቲ ኮይናትልካ፣ እ? ኣብ ክሽነ ኣቲኻ ምልቕማጥ ጥራሕ ኣይኮነን እቲ እዮ፣ ፋስ ዶ? ከምዚ ዓይነት ኣመታትራ ሪኢኹም ትፈልጡ ዲኹም? እ? ከምዚ ዓይነት ኣመታትራ ሪኢኹም ትፈልጡ ዲኹም? ፍጹም ቅዱስ ኣይረኣናን። ኣይረኣናን። እዚኦም ንኮኮ ኢኻ ትምድቦም። የብህጉኻ ኣብ ገሊኡ ሬስቶራንት ክጸንሑኻ። ጽቡቕ። ጽቡቕ ኣታሕዛ። ዋይ። በቃ ናብታ ጋዛ ኣትየ። ሽጉርቲ ጻዕዳ ፍርቁ ንዑ፣ ፍርቁ ናብ ጋዝ። ዝበለጸ ናይ ጂጂ ክትከውን ተስፋ እገብር ኣነ። መልክዓ። መልክዓ፣ ኣሰራርሓኣ፣ ጽባቐኣ። ተጥዒምካያ እሞ ኸዓ ምሳኻ ስራሕ ከተጀምረኒ ኢኻ። ደይገድፎ ስራሕ። ላሜክ ሓወይ ግደፎ። ምሒልካ። ጸበል ጌርካ ትገድፎ። ከምዚ ተራእየ ብጣዕሚ ንፉዕ ከም ተሓጋጋዛይ እኮ ክሰርሕ ክእል እዩ። ክኸውስ ይኽእል እዮም። ድቃስ ተደይ መጺካ። ባሕርና። ድቃስ ኣለዎ። መን ኣነ? ወደይ እንድያ እንዳ። ዋ፣ ገና ጣዕና። ውይ፣ ኣባርቆ ኣትዩ። ንኽልተ ደያኑ ዝኣክል ጌርኩም ተሰሪሕኩሞ ተመራጺ። ኣታ ከም ዝርእየን ግን ቤላ ተወፂና ስርሑ ደኣ ከይብላና። ባኔላ ጣ ዘይወደቐ ሽነታ ትንሽ ናተይ። ስርሑ ከይብላና። ኣብዚሕኻ መን ኩሉ እትዎ ኢልካ? ዋ፣ ተከሻሹ። መርኣይ ቁሩብ ኢኻ ትገብር። መን ኩሉ 5 ኪሎ ድንሽ ገይሮምልካ፣ 5 ኪሎ እወ፣ ክጥዕሙ እዮም። ወይ ኣባርኮ። ኣባልኮ ኣብ ሰራዊት ከለኻ መግቢ ብግቡእ ትሰርሕ ነይርካ ዶ? ኦይ፣ ተወሳኺታይ ወይ ለከ ሓይልታት ነይረ። ሰሪሐ ነይረ እዩ። ኣሰራርሓኻ ግን ከምዚ ናይ 10 ዓመት ልምዲ ናይ ስራሕ ዘለዎ ኮኮ ኢኻ ትመስል። ኣተሓሕዛኻ ኩሉ። ኣታ ማይ ጀሪሕ እየ። ከም ናትካ ገብራ እንደ ዝሓስብ ዘለኹ። እ? ምምላእ እያ። ተተሓሒዝና ካልኣይ ክንወፅእ። ወይ ተተሓሒዝና ካልኣይ። ተተሓሒዝና ካልኣይ ክንወፅእ ወዳ። በርበረ ቀደምሲ የቱ ምስ ኣበልካ ኢኻ ማይ ወይ ኮሚደረ ትገብረላ ነርካ። እወ። ግን ኣየበለትንን። ኮሚደረ ገይረላ። መኽደን ከዓ የብሉን ከይቅልጥፍ። ኣብዚ ክንውስኸላ። ከይትጠፍኣካ ማእከላይ ቀልጢፋ ንሳ ትኸውን እምበር ክትፈልሕ። ሓይሊ እዩ ዘለዋ። ናተይ ሕጂ ምብሳል ጥርያ ትደሊ። እዚ ኣብ ቦትኡ ክመልሶ። ጨው ድኹም ጥራሕ ደሎ። ጨው ድኹም ኣሎ። ምስ መረቕ ደርሆ። ጨው ኣብ ውድድር ይኣቱን እዩ፣ ምስ? ሓጻት ዲኻ ትመልሶ ዝኽእል? ምክንያቱ ደም ብዝሕ ደለዎ ሰብ ኣሎ፣ ገለ መለታት ዝደለየ ይገብር ባዕሉ። ዓቂና ክንገብረላ። ኣብ ባጽዕ ኮይንና ክንበልዓ ኢና። ኣብ ገለ ዓሰብ ገለ ኮይንና ክንበልዓ። እዞም ሓረስቶት ናይ ጨው ናይ ዓድናስ ክጎርፉ እዮም ሓረስ። ኣብ ዓሰብ ገለ ኮይነ ክበልዓ እየ እዚኣ። በፍጹም ኣስመራ ኮይነ ይበልዓን። እየ ነቱ ውዒት ድያ ኮይና ራዛ። ብጣዕሚ ክትከውን ተስፋታት ኣለና። ኣከባቢ እዮም ዝፈልጥዎ እምበር ኣሰራርሓ ኣይፈልጥዎን እዮም። ኣባል ቆጣ ኮይናትካ። ክዓጥዋ ደልየ። ኣየ፣ እሳ ኣይኮነትን። እዚኣ እንታይ? ካልኣይቲ። እዚኣ? ዝተጠቀምካሉ ንብረት ናብ ቦትኡ። ባርኮ ሽሮ ወዲአ እዩ ዝብል ዘሎ። ኣብ ባርኮ ሓወይ እስኪ ካብ ክልቲኦም ኣነ እውን ክወዲአ መን ኣፍርሓካ? ኣነ ከጀሚረ እየ። ብሓንሳብ ድቕረብ? ኣታ እየ። ብሓንሳብ እዩ ዝቕረብ። መንዑባ ጥፉልና ከይትቐርሕን። ከይትንታይ ዝበሃል። ይብሰለልካ እሞ ቅድም። ኖ፣ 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 ልዕሊ ዓቐን ምብሳልካ ጽቡቕ ኣይኮነን። ኣባ ንቆ መን የፍርሓካ ኣሎ እስኪ እታሕዛ ካብ ክልቲኦም? ዓይነይቲ ኢኻ ከጥፋልካ? ሽሮ፣ ሽሮ እዚኣ እኽላ። ጆን ሓይሽ። ናይ ጂጂ ግን ዋላ ትግኒ ጻዕዳ ገይሩ። ጂጂ ሓወይ መን ኣፍርሓካ የስግኣካ ይኸውን ናብ ወላ ሓደ ንኽልቲኦም ኣነ እየ ደስግኦም። ኣብ ኣቀራርባ እዮም ንፉዓት። እዋይ በዚ ከባቢ ደላ ሞራል ንበይናይ ዓይነት። ጆኒ፣ ስራሕ ከመይ ኣሎ? ጽቡቕ፣ ብጣዕሚ መን ኣሎ ደስግእ ከይቅድም ነዚ ውድድር እዚ? ካብ ክልቲኦም? እንዳ ምኽንያቱ ይፈጥሩ ኣለዉ። ሓንሳብ ባዕሎም ድስቲ ደፍኡ፣ ሓንሳብ ኣየስግኡሉን እዮም ክልቲኦም። ምኽንያት ብምኽንያት ኮይና ዓዲ። በቃ። ጽቡቕ። መኽደን የብሉን ምስ? ወዲ ቀሺ። ኣቀራርባ። እሺ፣ ምስ ክትከውን። ምን ደብሪ ተነሽ? ኣቀራርባ። ማይ ውሒድዋ። ኣብዚ ዘለካ። መውረድ ኣለካ፣ እጂ ሓወይ። መውረድ ኣለካ። እዋ። ኣብዚ ሕድ። ኣብዚ ሕድ ሓቀይ? እንኮላይ ተዓዘብትና ስለ ዝኾነ። እዋ፣ ደሓን። ሌላ እዚኣ ናይ ዝዓውነ ራድያን ናይዚ ጆንስ እንድዒ ቅድም ድንሽ እትዋ ኣሎ። ንሕና ካዴታትና ክሰርሓ ከለዋ ዝረኣናያ ቅድም ስጋ የለትዋ። ኣንታ ምስራሕ ቁፅሪ የድልኒ፣ ኩሉ እቲ ኢኻ ተብስሎ። ጽቡቕ። ግዜ ብግቡእ ተጠቐምሉ። ግዜ። ወይ፣ ወይ፣ እዚኣ እኮ ውሒድካልና ክትብሉ ኢኹም። መኽደን የብልና። ውድድር ዳግማይ ስርሓልና ክትብሉ ኢኹም እዚኣ። ግዜ። ኣቀራርባ መልክዕ ኣብ ግምት ኣቱ እዩ። ጠራጠረ ኢኻ ክትበልዓኒ። ኣዋዘ ሃቡ፣ ሚጥሚጣ ኣዋዘ። ዝሕላ ዝበሃል ኣሎ ምሽ? ጆን። ተረጋጊኡ ትሰርሕ ዘሎ። ተረጋጊኡ። ግርም እዩ ዝብለካ። እንታይ ኮን ክጥዕም እዩ መግቢ እየ ድብል ዘለኹ። ሕራይ። ንኹሉ ክኣክል ዶ ወይ ክውስኸላ? እኹል ግዜ፣ እኹል ግዜ። ወረ፣ ናባ ከውርዳ እዚኣ። ያ ባርባ። ሰልሶ ገለ ምሻ ሰልሳ ኣለኹ። ነታ ሰሊስያ ኣለኹ። ወዲኣ ናተይ። ዕሰለ ናይ መርዓኻ ግድብ እዛ ድስቲ ኢኻ ትሪኣ ዘለኻ ጅጅ። ጨው፣ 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 ጨው። በዚሑ። ዝወደአ ክቕርብ ክእል እዩ። ወዲአ ኣለኹ ዝበለ። ኣብ ምንታይ? ዲያኑና ክንደይ ተሪፍና ኣሎ? በብግዜ 5 ደቂቕ ተሪፋትና ኣላ። ዲያኑና ክንደይ ተሪፍና ኣሎ? 5 ደቂቕ ተሪፋ ኣላ። ግዜ ተጠቐሙላ። ኣበይ ኣሎ እንጀራ ደኣ? ራኪ፣ እንጀራ ኸ? ኣሎ። ተቐሪብልካ ኣሎ ባርካ። ኢለ ንዑ ግን ክስንኩት ሓሲበ ከይከውን። ዋ፣ ኣነ እኮ ክቕፃዕ ኣማሲ ዳ። ኣማሲ ኣነ እየ ዝቕፃዕ እዚኣ። ኩሉ ኢና ክንሰርሖ ዋላ ንኽልተ ድያ ነገር ንፅበ? ሓንቲ ካብ ሓንቲ፣ እታ ካልኣይቲ ካብ ሓንቲ። ንኽልተ? ንኽልተ ድስቲ። ሽሮ ክልተ? ሽሮ ኣብ ክልተ? እሞ ምስ ወዳእና ኢና ኣብ ሓደ። ውይ። እወ። ከምኡ ክንገብሮ? ከምኣ ትሓይሽ። እወ፣ ኣብ ክልተ ክገብሮ? እንጀራ ቁጠባ ንዓኹም ከኣ። ኣብታ ሓንቲ ቢያቲ ሽሮ ንሕሪ ገይሮም፣ ኣብታ ሓንቲ ጣይታ ገይሮም። እወ፣ ከምኣ ገይሩ ገብርዋ ኣለዉ። እወ። ኣብታ ሓንቲ ሽሮ ክንገብራ። ኣብታ ሓንቲ ቢያቲ ሽሮ፣ ኣብታ ሓንቲ ቢያቲ ድማ እታ ካልኣይቲ ጸብሒ። ሬስቶራንት ናይዛ ዓዲ ዳ ክጓየ ኢለ። እዚ ደኣ ዝሕላ ግበራ ኢለ እኮ፣ ጀን እኮ የለን። በቃ ጸናሕ፣ ቆርብ። ዝወደአ፣ ዝወደአ ከቕርብ ይኽእል እዩ። ወዲአ ዝበለ ክቕርብ ይኽእል እዩ። ኣብ ግዜ ከተራንዎ ድዩ? ግዜ ከይዳትኩም ኣላ። ወዲአ፣ ወዲአ ኣለኹ ኣነ። ድሮ 2.5 ደቓይቕ ተሪፉኩም ኣሎ። 2 ደቂቕ። ክሳራ ናይ ጋዝ ወላ ሓንቲ ትርጉም የብሉን ጂጂ። ጂጂ። ጂጂ፣ እንተጥፋእካያ ተመራጺ። ጋዝካ ክተጥፍእ ተመራጺ እዩ። ወይ ኣነ። ያሉ፣ ኣብዚኣ ምስ ወዳእና፣ ግዜ ምስ ኣኸል ተወዲኣ ድያ? እወ፣ ቀሪባ እያ። ዲያኑ ጠጦ። ድሕር ብድሕሪኡ ደንጒና፣ ከምዚ ናይ ደንጒያ ድያ? እብለካ ኣለኹ። እንቋዕ መርዓ ይሰርሕ ዝሓማምቲ መርከቦ። ዝወደአ ኣብ ግዜኡ ስቕ ኢሉ ሒዝዎ ይምጻእ። ዝተረፈ ኸኣ ናናቱ ኣሎ። ኣብታ ዝወዳእኩምና ንስኹም ትመጹ ማለት እዩ። ወይ እቲ ግዜ ትውዳእ ኣላ። እታ ዝተወደአት። ወዲአ። ኣቕርባ፣ ቀርባ ጂጂ። ናብ ዲያኑ? እወ። በዚ ንዓ፣ በዚ፣ በዚ ግን። ቀርባ ጂጂ። ሄይ! ሬስቶራንት ናይ ሃገርና ክትቀልባኒ። እስከ፣ እስከ፣ እስከ። ይበላዕ ይሰተ። ብሓንሳእ ክብል እዩ። ብሓንሳእ ክፍተሽ እዩ። እንተጸንሐ ተመራጺ። ብሓንሳእ። ኩሉ ንኽጥዕሙ? ሰለስቲኦም ክመጹ እዮም። እቶም ክልተ መወዳድርትኻ ብድሕሪኡ ናይ ሰለስቲኦም ጥዒምካ። ጨና ግን ስሒብዎም ኣሎ። እሞ ቦታይ ዶ ክምለስ? ኣብ ቦታይ ከጻፍፍ። ተጻፍፍ ትኽእል ኢኻ። ከተጻፍፍ ትኽእል ኢኻ። እወ፣ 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 እወ። ግዜ ይኸይድ ኣሎ። ጽፈት፣ ጽፈት፣ ቅልጣፈ፣ ኩሉ ኣለዎ። ግዜ ይኸይድ ኣሎ። እንታይ ደኣ መሕጸቢ ናይ ዝበይኑ? ግዜ ኣለካ፣ ኣብ ታሕቲ ናትካ ኣለካ። ንዓኻ ይገበሩልካ ምሽ? ኣብ ትሕቴኻ ናትካ ኣለካ። ሕጂ። ብጣዕሚ። ናተይ ደኣ በርቲዕዎም ኣሎ ጨናን ገለ። ማይ ብግቡእ እንዳተጠቐምና። ጽቡቕ። ግዜ ትኸይድ እያ ደላ። ግዜ ትኸይድ እያ ደላ። ዋ፣ ኣቸቶ ዳ የለ። ክላ፣ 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 ግድን ዘምርዳሓን። ብያቲ ኣብ ቅድሚ ደያኑ መጺኡ ስለ ዝኾነ ክምለስ ፍቑድ ኣይኮነን። ግድን ዲኻ እሞ ሰላጣ ትገብር? ግድን ኣይኮንካ። ዋይ፣ ዝወዲ። መማቕርቲ፣ ሰሜኖ፣ ሰሜኖ ገለ። ዋ። እሺ። ግዜ ትኸይድ ኣላ፣ ደያኑና። ዓሪባ እምበር እንታይ እዩ? ከዛ ስዑርኒ ዲኹም ትጽበዩ ዘለኹም? ጆን፣ ዝወዳእካዮ እንተለካ? ኦኬ። ኦኬ፣ ዝወዳእካዮ። በብሓደ ክንቅርቦ ንኽእል ኢና፣ ምሽ? እወ፣ በብሓደ ክቕረብ ይኽእል እዩ። 3 ደቂቕ ተሪፈን ኣለዋ። 3 ደቂቕ። እዚ ካብ ቦታ እዩ። 3 ደቂቕ ተሪፈን ኣለዋ። 3 ደቂቕ ተሪፈን። ገሊኦም ሰባት ኣብ ምልዓል ገዛ ኣትዮም። ግዜ ኸይዳ። ግድን ኣይኮንካን ግን ካብ ኩሉ ክትጥቀም እኮ። 2 ደቂቕ ተሪፍዋ ኣሎ። እንደይ መሰለ ከብልዓኩም እዩ። ሰላጣ ኸኣ ምስ ዓይነት ኣሰራርሓ ኣይትሕሰብን። 2 ደቂቕ። ኣቲኻ ኮሚደረ ምእታው እያ። 2 ደቂቕ። ፎርማ ኮይኑ ተሪፉ ጆርሲ። ኳዕ መርዓ ኣይትእዘዝ ስኻ። ግዜ ዘይወስድ። ሓማውቲ መርከብ ከይሰራ ኣብዚ ሕዮ እቲ ወሳኢ እቲ ፔርሰኔሎ ሴሬና ደሓን። ጽቡቕ። 1 ደቂቕ ተሪፉ ኣሎ። ኣብ ውሽጢ 1 ደቂቕ ዝተረፈና ክነምጽእ ተመራጺ እዩ። ጋዝ እንዳጥፋእና፣ ጋዝ እንዳጥፋእና ወዲእና እንተኾይንና፣ ጋዝ እንዳጥፋእና። ወዲእና ኣለና። ቀሪብና። ይኸው። ቀሪብና። ቀሪብና። እዋይ። ኣታ ስወዲ። ተወዲኣ ዶ? ጋዝ ከነጥፍእ ኣለና ጆኒ። እሺ፣ ኧረ። ጋዝ። ደሓን፣ ደሓን ጸገም የብሉን። ንውሕስነት እዩ። እወ። ከባቢና ክነጽሪ ተመራጺ እዩ። ከባቢና ዝሰራሕናሉ ንብረት ከነጽሪ ተመራጺ እዩ። ከባቢና ዝሰራሕናሉ ንብረት ከነጽሪ ተመራጺ እዩ። ከባቢና ዝሰራሕናሉ ንብረት ከነጽሪ ተመራጺ። እ? ኣየትኻይ እንዲኻ ዱባ ስጋ ፈዚ። ዝሰራሕናሉ ከባቢ ከነጽሪ ተመራጺ እዩ። ሓንቲ ድያ መኾሰር? 1 ደቂቕ፣ 1 ደቂቕ ተሪፍና ኣሎ። 1 ደቂቕ ተሪፋትና ኣላ። 1 ደቂቕ ተሪፋ። ግዜ ኸይዳ። ግዜ ኸይዳ ኣላ። ፍርቂ ካልኢት። 30 ካልኢት። 30 ካልኢት። ምሕጋዝ ፍቀድ እዩ፣ ሕግዞ። 10፣ 9፣ 8፣ 7፣ 6፣ 5፣ 4፣ 3፣ 2፣ 1። ጠጠው ኣብል፣ ጠጠው ኣብል። ኩሉ ስራሕ ጠጠው ይበል። ተዓዊተ እየ ሕጂ ኣነ። ጠጠው ኣብል። ጽቡቕ። ከመይ ጸኒሑ ውድድር? ኣባ ወርቁ፣ ከመይ ጸኒሑ ውድድር? ብጣዕሚ ጽቡቕ። እንታይ በዲህካ? ሕጂ እንታይ ደኣ ቁሩብ ንዓይ በርቲዓትኒ እታ ክሳይ እንድያ እታ ዱባ። እንታይ እያ ትበሃል? ዱባ። እታ መሰኽተቲት። እወ፣ እወ፣ ድስቲ። ዓማቕ ዘይምዃና ቁሩብ ሃስያትኒ እዩ። ምኽንያቱ ድንሽ ንኽበስል ሲ ዕሙቕ ክብል ኣለዎ ንኽተኩሱ። እወ። ካብ በጭረቕረቕ ከብል እወ። ነታ ጋዝ ክነበላሽው። ሓዊ እዩ ዝደሊ። ሓዊ፣ እወ። ክልቲኡ፣ ወላ ድንሽ ወላ ዱባ ሓዊ ደሊ እዩ። ጽቡቕ። ጂጂ፣ እንታይ በዲህካ? ዱባ፣ ዱባ። ዱባ በዲሃትካ? እወ፣ ምቕራፍካ ትከፍእ ማለት እያ። እወ፣ ግን እታ ጸብሒ ኸኣ ዱባ ዝገበርካላ ኮይኑ ተሰማዓኒ። ኣለዋ፣ ነንእሽተይ። ክምቅር ተኾይኑ፣ ሰብ ክፈትዎ ተኾይኑ፣ ነንእሽተይ ኢኻ ተእትወሉ። ተበዚሑ ጸልኦ እዩ። ዝኾነ ነገር ተበዚሑ ጸገም እዩ። ጽቡቕ። ጆኒ ሓወይ፣ ከመይ ጸኒሑ ውድድር? ዱባን ድንሽን ኣብዚሐ። እወ። ንዕኡ መትር ግዜ ወሲደ። በዳሓን። ደሓን ደኣ ተሪፉ። ናይ ኩላትና እምክሓሎም እየ። ትምክሓሎም። እሺ። ወላ ናተይ ከማን ርኢና። ዱባን ድንሽን ኣብዚሐላ እንዴ። ሕጂ ኣብ ከምኡ ክንኣቱ ደይብልና። ክልቲኦም ተሳዒሮም ብቓላቶም። ሕጂ ክሳይ ኣይኮነን። መቐረት፣ ኣብ መቐረት፣ ኣብ መቐረት ጥራይ ንኺድ። ጣዕሚ እዩ ሕጂ። እዋ። ኣነ ብምንታይ እየ ከይደ? ምውህሃድ ጣዕሚ። ንኹላትና ዝኾን ኢለ ሓሲበ ነይረ። ኣቐዲመ ነጊረ እየ፣ ናይ ክልተ ብያት ትዳልው ኢለ ነጊረ ቀዲመ። እዋ። ምኽንያቱ ክልቲኦም ደያኑ ጥራይ ክበልዕዎ ስለ ዘለዎም። ስለዚ ውድድርና ብዓወት ተወዲኡ ኣሎ። ኣዮ፣ ተዓዊተ ክኸውን ተስፋ ኣለኒ። እወ፣ ደሓን ክንሪኦ ኢና። ኣውሒደሎም እየ፣ ንክልተ ስለ ዝኾነ ናይ ክልተ እየ ገይረ እየ። ናይቶም ካልእ ግን ረእይዎ። ሰብ ኣይበልዖን እዩ እኮ ተብዚሕካሉ። እወ። ርእዮ ጥራይ፣ ዋላ ጠሚኻ ከለኻ። ሕጂ ብጣዕሚ ኣብ ግምት ኣእትየ ሰሪሐ። ጽቡቕ፣ ጽቡቕ። ሕራይ። ጂጂ ተሞኪርካ ኣላ። ተሞኪርካ ኣለኻ፣ ምኽንያቱ ኣውሒዱ ሰሪሑ። ቁጠባ። እወ፣ እወ። እወ። ቁጠባ ካብ ኩሉ ነንእሽተይ ኢኻ ተእቱ። እዚ በይኑ ድኾን እንታይ ድዩ መስለካ እቲ ምስጢር ጆኒ ሓወይ? እዚ በይኑ ድኾነ ሰብ ኣሕፍስ ኣቕጥን ኣንእስ ኣቢሉ እዩ ዝሰርሕ ዝበልዕ። እወ፣ እታ ናይ ስኮብሊ። ስለዚ እሱ እውን ኣሎ እንድዩ። ከምዚ ናትኩም እንተዝኸውን ንኹልና ክኣኽለና ኢልካ ኣብዚሕካ ትሰርሖ ንስድራ። ጂጂ። ጽቡቕ፣ ሓጻርን ጽፍፍትን ጌርካያ ኣለኻ እሞ፣ ኣነ ጽቡቕ ዕድል እየ ዝምነየልኩም። ኣዝዩ ደስ ዝብለካ ናይ ስራሕ ስምዒት እዩ ጸኒሑ ባኹም ክርእዮ ከለኹ ብደገ። ሃልኪ ደይሰራሕኩም ትፈልጡ ከማን ኣይትመስሉን ኢኹም። ጆኒ እኳ ሰርሕ ኢልና እዩ ኣቐድም ኣቢሉ። ንስኻትኩም ክልቲኹም ኣሕዋትና ግን ደይትሰርሑ ይትመስሉን ኢኹም። ክንርእየኩም ጸናሕና ኣተሓሕዛኹም ኣዝዩ ደስ ዘብል። ኣብ ገዛ ድማ ነተን ብርሃን ገዛ ዝኾና ኣዴታት፣ ኣሕዋት፣ ደቂ፣ ውላድ እውን ስለ ዘለዉ፣ ኣደ ኣብ ትሓመሉ፣ ኣብ ትደኽመሉ ግዜ፣ ባዕልኻ ክሽነ ኣቲኻ ሰሪሕካ ደቅኻ ትዕንግለሉ፣ ሰበይትኻ፣ ነብስኻ ዓንጊልካሉ ክትውዕል ትኽእል መንገዲ ክህሉ ተመራጺ ኢልና ንሓስብ። ስለዚ ጽቡቕ ዕድል እምነየልኩም። ደያኑና፣ ከምቲ ኣቐዲምኩም ዝነገርኩና ቅጥዕታት፣ ጽፈት፣ ጽሬት፣ ጣዕሚ፣ ኣተሓሕዛ ክትብሉ ጸኒሕኩም። ስለዚ እታ ኣተሓሕዛ ትብል ኣቐዲማ ክንዕዘባ ጸኒሕና ኢና። ጽሬትን ጽፈትን ናይ ከባብን ናይ ትሰርሓሉ ኩሉ ነገራትን ድማ ተዓዘብዎ። ብድሕሪኡ ጣዕሚ ናይ መግቢ ርኢኹም ድማ እቲ ዘሎ ፍርዲ ትህቡ። ብሪ ሰበይ ክምስ ክመስ ሕደጊ የሕመኒ ኣሎ ስላዕ ከይትኾኒ። ሰላም ሕደጊ ምስ ዝመጽእ ዝኸይድ ወስ በሃላየ ሰዲደ ዘይመልስ። ብሪ ዓይንኺ ጸሊምኒ ክምስታ ናትኪ እንካ ሓዘን ከምዚ ንሪኦ ዘለና መግቢ ኣብ ቅድሜና ተቐሪቡ ኣሎ። ጽፈትን ጽሬትን ደያኑና ተዓዚብኩም ጸኒሕኩም ኣለኹም። ናይ ኣባርቆ፣ ናይ ጂጂ፣ ከምኡ እውን ናይ ጆን እየን ዘን መግቢ ንርእየን ዘለና። ስለዚ ብመስርዕ ይጠዓማ እሞ ሽዑኡ ናብ መስርሕ ዳንነትኩም ክትከዱ ማለት እዩ። ብመን ኢና ክንጅምር? ብመጀመርታ ብኣባርቆ ክንጅምር ኢና። እወ። እታ ሽሮ ኣሰራርሓኣ ገለ መለያ ጽብቕቲ እያ ትመስል፣ ግን ኣብ ጣዕሚ ሕጂ ክንፍትኖ ኢና። እቲ ውሳነና ብድሕሪኡ ክኸውን እዩ ማለት እዩ። ጽቡቕ። ኣብ ትርኢታ ጽቡቕ ዶ ኢልኪ እናስምዐካ ምስቲ ዜታ ገለ መለስ ብልዐኒ ጥራይ ትብል ዘላ። ስምዓካ፣ ኣይተብዝሑላ ውፅኣት ከይትገብሩ እሳ። ማንካ ጌርካ ትብላዕ ሽሮ ግን ኣብ ሕብረተሰብናስ ብማንካ ትብላዕ ሽሮ ኢልና ነበር። እታ ሽሮ እሞ ግድን እያ ክትቅደም፣ ምክንያቱ ቀጻሊ ሰርሓ ዶ ነይርካ? ናይ ሱስ እዩ። ጽውግ ኢሎም ኣብ ኣነ እውን ክፈርድ እየ። ኣይረኣኻዮም። ብጣዕሚ እያ እንደ ተጓሚነ እያ እዚኣ ከም ናይ ዓሰብ ናይ እንዳ ብርሃ ጽዮን። ኣፍሮት ይዛ። ጽብቕቲ። ምብሳል እንደ ምብሳልን እውን ኣሎ። እወ፣ ኩሉ ኣብ ዳንነትኩም እስራኤል ሓወይ። እታ ድንሽ እያ ትኸውን ደሓን ናይ ኩላትና እያ ሳስ። እታ ድንሽ ትስጋ ደሓን። ስለ ናትካ ድንሽ። ኣይ፣ ኣባርቆ ዓርከይ ናትካ ክውፀን ቁሩብ ተሪፍዎ። ቁሩብ ኣብ ስጋ ተሪራ ድንሽ እኮ። ዓይነት ስጋ ከ ኣሎ ኣብ ገምጋም። ናይ በዓል ጂጂ ፍሌቶ ይበሲዖም መስለኒ። ካብ ሕጂ ምኽንያት ኣይጀምር። ጂጂ። ጥሩይ ማይ ትንሽ። ናይ ጂጂ እያ እቲ ዳንነት ክትኣቱ ስዒባ። እዘን ክልተ ናይ ኣባርቆ ጥዒምናየን ኣለና። ደያኑ ከብዶም ኣነ እውን። እዚኣ ናይ ጂጂ እያ። እስኪ ደያኑና። ኣቤት እዛ ሽሮ። ኣቤት። ብዘይቲ እያ ተቐልያ። ብምንታይ ድዩ ዝቐሎ ሽሮ? ከይደገ። እዚኣ ፍልይቲ እያ፣ ሓድሽ ምዕባለ። ኦይ፣ ጋስትራይት ከይተምፀልኩም፣ ነዚ እንጀራ ጥራይ ጣዕሞ። ኣባርቆ ፃሪ እያ ከቲቱ። ዋ፣ ገለ ዓይነት ተኸይፎም። ኣይ፣ ባባ፣ ኣነ ሚን ኣትየላ ድያ? ከመይ ደኣ ትገጹ? ላሜክ፣ ዘረባኻስ ቋንቋ ተቐይረካ እያ ትመስል፣ እታ መቐረታ። ፍሉይ ትር ክበልዕ ኣለዎ ሰብ። እቲ ልባ ካደርብዮም ኣለዉ፣ እቲ ድንሽ። ናይ ጆን እኳ ክስታይ መሲላ። ጆን ካልኣይቲ ጠቕላላ ይሰርሓል እንዲ። ኩላ፣ ኩላ፣ ዋላ ሽሮ ኮረ። ሽሮ እባ ናይ ጆን። ዋ፣ ድሕሪ ክልተ እዋን። ዝተወደአ በይነ ዝበልዕ እንክብል ይፈናተይ። ርእይቶ ንገሩና ደያኑ። ኢላ። ኣይ፣ ጆን ካልእ። ከምታ ናተይ። ካብ ወዲ ትወፅእ ከላ ኣባርኩ። ማይ ዶ ክበኪ? ዋይ፣ በይን ክወርድ። ካይትሓናቒ። ካብ ምሕር ጣዕምስ በቃ ኣይትግደፋ ጥራይ ድብለኒ ደሎ እዚኣ። ጥዕምቲ። እዋ። ናይ ጂጂ ክንፈርድ ጸኒሕና። ሳልሰይትን ናይ መወዳእታን ናይ ጆን እያ ደላትና። ክቡራት ተዓዘብትና፣ ናይ ጆን ናይ ከዓ ክሳይ፣ ክንፍትና ኢና። ናይ ጂጂ ሰላጣ ኣይጸንሐን። ናይ ኣባርኮ ከማን ሰላጣ እሱ ኣይነበረን። ኣብ ናተይ ገምጋም ኣብ ኩሉ ኣትዩ። ክሳይ ገይረልኩም ኣለኹ፣ ደሓን እዩ። ኖ፣ ኖ፣ እሱ እዋ፣ ሰላጣ ደሓን ጣዕሙ። ክንሪኦ ኢና። እሱ ኣብ ኣቀራርባ ክንሪኦ ኢና። ናይ ህወኻት እዩ። ብሓንሳእ ኢና ዘለና። ኣብ መልክዕ። ቅድም ምኽሪ። ሰላጣ ከዓስ መቐረት ኣየድልዮን እዩ። ከቲፍካ ኣቾቴ ከተእትወሉ። ሽሮ፣ ዘይስራሕ ኮይኑ ደኣ ሰላጣ። መልክዕ ይበቃ ከይትኾነና። ዋ፣ ድንሽ ከዓ ጣዕሙ ናይ ጆን፣ ዋ። ውይ፣ ኣብ ሆላንድ ሓዲሩ። ሓሚሞም። ድንሽን ዱባን እኳ ናይ ጆን ንዝርኢ እኳ ኣይተቕርበሉ። ኦኬ፣ ናብ ዓይና ኣትይዋ። ሽሮ፣ ሽሮ፣ ሰላጣ እንተ ከዕብስ። ሰላጣ ዳ ባዕሉ ጥዑም እኳ እዩ ደያኑ። እታ ሽሮ እንታ ስጋን ጥራይ። እታ ሽሮ ድያ? ዳኛ ጥርምስ ኣረቂ ንሰትየ ምሲልካ። ያኑ ሽጉርቲ ብሓውስሉ ነቲ ሽሮ ከዓ። ዋ፣ ተቆልያን ኣይተቆለወትን። እዋይ። ንሰርሖ ዋላ ባዕሉ እዩ ክበልዖ ዘይክእል። ሽጉርቲ ከዓ ጣዕሚ እያ። ዋ፣ ዋ። ካይትስርናቕ ግን። ዝኸበርኩም ተኸታተልትና፣ ከምዚ ትዕዘብዎ ዝጸናሕኩም ውድድር ምድላው መግቢ ኣብ ህድሞና ነባሪት በዞም ስነ ጥበበኛታት እዚኦም እዩ ክካየድ ጸኒሑ። ክገብርዎ ዝጸንሑ ኩሉ ምድላዋት ርኢናዮ ኣለና። ደያኑ ጣዕሚ ሪኦም ጣዕሞም መዚኖም ኣለዉ። ኣነ እውን ምስኦም ማለት እዩ። ቅድሚ ደያኑና ናብ መልሲ ወይ ዕዉት ምንጋሮም ግን እስኪ ነዚ መግለጺ ኣልቦ ዝኾነ ክብሪ ናይ ኣዴታትና እንታይ ክትብልዎ ትደልዩ? ምስዚ ዝጸናሕኩሞ ሃፈጽታ ናይ ሓዊ፣ ምስ ኩሉ ነገራት፣ ክብደት ዘለዎ ስራሕ እሞ እንታይ ዝመስል ጣዕሚ ዘለዎ ስድራ ቤት፣ ኩሉ ግዜ ዘይርስዖ፣ ኣብ ኣፍካ ኣይኮነን ኣብ ኣእምሮኻ ዘይርሳዕ ጣዕሚ ገይረን ዝህባና ምግቢ ብኸመይ ትዝክርዎ? እስኪ ንድሕሪት ምልስ ንበል እሞ እንታይ ከ ክትብልወን ትደልዩ? ምናልባት ኣዴታት ናይ ገሌኹም ብህይወት ዘየለዋ ክኾና ክእላ፣ ግን ንድሕሪት ምልስ ኢልና እቲ ዝነበረን ውዕሎ ወይ ድማ እቲ ክቡር ስርሐን ከዓ ክንድህስሶ ስለ ዘለና ምልስ ክንብል ንድሕሪት። ኣባርጎ ሓወይ። ኣዴታትና እሞ እንታይ መግለጺ የብለን። ኣዴታትና ሲ ብጣዕሚ እየን ወሓላሉ። እዋ። ምክንያቱ ዝሰርሖኦ ካብ ጸብሒ ዲኻ ክትብል፣ ካብ ኣተዓባብያ ዲኻ ክትብል ሲ ዋላ ሓንቲ እንታይ ትረኽበለን ኢኻ። እዘን ናይ ሕጂ ዘለዋ ከዓ ኣንስትና ገለ ማለት እዩ፣ ኣሕዋትና ከምኣተን ወሓለ ክኾና ኣለዋ። ንኣብነት ደርፊ ኣላትኒ ኣብ ቀዳመይቲ ካሴተይ፣ ኣደይ መዓረይ ወይዛ ወሓለ ተፈልየ ካባኺ ናፍቖት ሓዚለ ትብል። ሕጂ ወሓለታት ኢና ኣዴታትና፣ ንዑ ንምግላጽ እዩ ኢለ ደረፍኳ ደርፊ ኣላ ኣብ ቀዳመይቲ ካሴተይ ማለት እዩ። እንታይ እሞ ወሓለታት እየን ክትገልጸን ሲ መግለጺ ትስእነለን ኣዴታተይ ዘለዋና። ሕጂ እዘን ኣሕዋትና ድማ ከምአን ወሓላሉ ክኾና፣ ምክንያቱ ናትና ባህሊ ኣለና፣ ኣብ ኣመጋግባና ባህሊ ኣለና፣ ዝጸበቐ ባህሊ ኣለና። እዚ ናይ ኣዴታትና ንኣብነት ሕልበት ዘሎ፣ ሽሮ ዘሎ፣ ካልእ ዓይነት ምግብታት እንጣጢዕ ድዳሎ ፀብሕታት ኣሎ። እዚታት ካብ ኣዴታትና ሲ እዘን ኣሕዋትና ክወርሶ እየ ደሊ። ምክንያቱ ባህላዊ ምግብታትና ሲ ነቶም ኣብ ካልእ ሃገራት ዘለዉ ኣጋይሽ ክመፁ ከለዉ ሲ ደቂ ካልእ ዜጋ ማለት እዩ፣ እቲ ባህላዊ ናትና ምግብታት ሲ ካብ ኣዴታትና ክመሃር ኣለዎን። ምክንያቱ ይጠፍእ ኣሎ። ኣብዚ ናይ ሕጂ ግዜ ዘለና ሲ ናብ ስጋ ዝበዝሕ ስጋ ድንሽ፣ ስጋ ድንሽ ኢና መብዛሕትኡ ግዜ። ካልኣይ ከዓ ዓደስ ገለ ኢና ንኸይድ ዘለና። ሕጂ ግን እቲ ናይ ቀደም ከዓ፣ እቲ ናይ ቀደም ናይ ኣዴታትና፣ እዘን ወሓላሉ ኣዴታትና ሲ ኣብዘን ናይ ሕጂ ወለዶ ክድገም እየ ዝደሊ። ሕጂስ መዳርግቲ የብለንን ኣዴታትና እየ ድብል። ሓቅኻ ኢኻ፣ ሓቅኻ። ጽቡቕ፣ ክብሪ ንዐአን ይኹን። ኣሜን። እተን ንዐአን ተቐቢለን ነዚ ክብሪ እዚ ሒዘን ዝኸዳ ደቂ ኣንስትዮና ድማ ከምኡ ክብሪ ይሃበን። እስኪ ብድሕሪ ሕጂ መግቢ ክትሰርሕ ትሓስብ ዶ ትህሉ ትኸውን ኣብ ገዛ? ካብዛ ሎማዓንቲ ጀሚርካሲ ከምዛ ዝረኣኻያ እንድያ ዝሃልኪ፣ ሕጂስ ክሰርሕ ኢልካ ዶ ትሓስብ? ኣነ እኮ ክሰርሕ ኣይብልን እየ። ክሰርሕ ዘኽእለኒ ኣጋጣሚታት ተተረኺቡ ግን ከይፈተኹ ክሰርሕ እየ። ኣይክእሎን እዩ ኸዓ። ምክንያቱ ሲ በዓልቲ ቤትካ ክትሓመካ ትኽእል፣ ክትገይሽ ትኽእል። ብዙሕ ነገር። ነቶም ደቅኻስ እንታይ ኢኻ እሞ ክትገብሮም? ግድን ኢኻ ናባኻ ተወሪዳስ ትገብራ የብልካን። ኣነሲ በዛ ናይ ሎማዓንትስ ትምህርቲ ኮይናትኒ ኣላ። ንኽኽእልሲ እዛ ደዳለኹምለይ ዕድመሲ ንኽኽእል ምሂራትኒ ኣላ እየ ድብል። ጽቡቕ። ንሕና ድማ ጽቡቕ ዕድል ንምነየልካ ኣብ ካልእ ግዜ። ወላ ሓሚማ ኣይትኹን ወይ ጌሻ ኣይትኹን፣ ኮፍ በሊ ንስኺ ኣዕርፊ እሞ፣ ሎማዓንቲ ኣነ መግቢ ክገብር እየ፣ ቡን ግበሪ ትብሉሉ ግዜ ከኣ ይመጸና ኸውን። እስኪ ዓንተወይ ወስ ኣቢልካያ ኔርካ፣ ድሒረ ከምጽኣ እየ እታ ሕቶ። ቅድም ናብዞም ኣሕዋትና ኣብታ ዘለናያ ሕቶ ክንምልስ እሞ፣ ድሒረ ክመጸካ እየ። ጂጂ ሓወይ። ተበጥሪምካ ኢኻ ትጽበያ ዘለኻ እዛ። ኣና ስለ ውዱ እንዲ ተዓዊተ እኮ እየ። ጥራይ ስድራ ከይርእይዎ እየ ድፈርሕ። ንዓ ጸብዒ ስራሕ ከይብላኒ እምበር። እስኪ ንማማ እንታይ ክትብላ ትደሊ በዚ ኣጋጣሚ እዚ? እዚ ቅድሚ ሕጂ ሃሊኻ ደኺማ ወዲ ኣለኒ ኢላ ከሽና ተብልዓካ ዝነበረት መግብሲ ብምንታይ ክትገልጾ ትደሊ? እስኪ ክብሪ ናይ ማማ በዚ ኣጋጣሚ እዚ ኸ እንታይ ክትብላ ትደሊ? ናይ ኣዴታትና ደኣ እሞ ብኸመይ ክግለጽ እዩ? ኣብዚ ግዜ እዚ እኮ ትምህርቲ ኣሎ። ክስታይ የእቲኻ ክንዲ ዝተህርሞ፣ ክስታይ ከምዚ ተኾይኑ ገለ፣ ከምኡ ይነበረን ኣብቲ ቅድም። ኩሉ ዝሰርሖ ናተን ግን ምቁር እዩ፣ ጥዑም ነገር እዩ። ሕጂ ዝገርመኒ ክሰርሓ ኢና ንርእየን እምበር፣ ኣንተ ወይሲ ዋላ እቲ ሃፈፅታ ናይቲ ሓዊ ድዩ ገለስ ክስታይ ገብረካ ኣብ ውሽጠይ እንታይ ይሓስብ ነይረ፣ እታ ክሰርሕኦ ከለዋስ ከም ዝጭነቐ ነይረን ማለት እየ ድብል። ሕጂ ኣነ በዛ ዘለኹዋ ቅፅል እንድየ ደሊ ክሰርሕ ድሌት የብለይን። ግን ናይ የደሲ ካልኣይ የብሉን። ዋላ እቲ ቀደም ይትረፍ ሕጂ ብትምህርቲ ኮይኑ ብዘይ ትምህርቲ ዝሰርሕኦ መዘና ኣልቦ እዩ። ኣደ ደቐረበትልካስ ትበልዖ ጥዑም ብዘይ ቀልዓለም፣ ብዘይ ቀልዓለም። ጥዑም እዩ። እሞ ውሕልነት ናይ ማማ ተቐበል እስኪ ከዓ ጋሻ ትምፃእና ዕድል ንግበር በሎ። ሓሳብ ከለካ ድዩ? ዋይ ንሕና ስቕ ኢልና ንምለ ኣለና። ንምነ፣ እ? መርዓ ኣቋሪፀ ኣለኹ። ክትውድኣ? እወ፣ ተፀሚምካ፣ ተፀሚምካ ክትውድኣ። ዋላ ኣብ ቀረባ ግዜ ቀሪብካ፣ እ? ቀሪበ፣ ቀሪበ። በቃ፣ ፅቡቅ ዕድል ንምነየልካ። ቅድም ከማን ፀብሒ ክፍትን እየ፣ ምክንያቱ ክይነ ስለ ዘለኹ። በዚ ኣጋጣሚ እዚ፣ በዚ መደብ እዚ ምክንያት እስኪ ንማማ እንታይ ክትብላ ትደሊ? ዋ። ሓይለይ ኣብ ምብላዕ እዩ ነይሩ እምበር፣ ክትሰርሒ ከለኺ እቲ ዝነበረ ሃፈፅታ ክስታይ ንሕናስ ኣስቤዛ ኢኻ ተምፅእ እምበር ሰሪሕና ኣይንኽእሎን ኢና፣ ትረዲእኽኒ? ሕጂ ዋ፣ ሕጂ ርዳእኒ ኣሎ እሞ ኣድላይ ተኮይኑ ክሕግዘኪ እየ ክብላ። በቃ ፅቡቅ። እዚኣ ካብዚኣ ትዓቢ መብፅዓ የላን። ንሳ እውን ከምኡ እያ ትደሊ። ዋላ ንእሽተይ ነገር ካልእ ስረፍሳ ሓዊ ክትኣጉድ፣ ሓዊ ክትጥበስ ከላ መቲርካ፣ ሓፂብካ እንተሂብካያ እውን ፍርቂ ሓገዝ እዩ። ግን ኣይተልምድ እየን ከምኡ ትበሊ። ክለምዳ ኣለወን፣ ክለምዳ። ኣብኡ ከየውዕላ ናብቲ ክሽነ። እስኹም እንዲኹም ደኣ ኮፍ ኢልኩም ምብላዕ ክትለምዱ ደይብልኩም። ፅቡቅ። ደሓን ጂጂ ሓወይ፣ ንሎማዓንቲ ፅቡቅ ዕድል እየ ዝምነየልካ። እዛ ቃል ኣቲኻያ ዘለኻ ከዓ ንማማ ክተተግብረላ ከዓ ተስፋ ንገብር። ሕጂ ከይደ ከማን ናይ ምሸት ክጅምራ እየ። ፅቡቅ። ጆኒ ሓወይ፣ ከመይ ፀኒሑ ውድድር? ብጣዕሚ ፅቡቅ። ሓዊ፣ ታህዋኽ፣ ካራ፣ ኩሉ ነገር ከመይ ፀኒሑ? ከቢድ እዩ ማለት ከምዚ ዋላ ብኣፍካ ክትዛረበሉ ይትኽእል ኢና። ክብደቱስ ብጣዕሚ። ከምዚ ከማና መፂኦም ክፍትንዎ ጥራሕ ክኸውን። ክብደቱ ኣብ ፍርቂ ምስ ገደፎ ተረዲእዎ ዝያዳ። ምናልባት ቀዲምካ ነጊርካና ፀኒሕካ እንዲኻ፣ ግን ተረጋጊእካ፣ ግዜ ወሲድካ፣ ገለ እዋ፣ ኢኻ ትገብሮ ነርካ። ማለት እዚ ውድድር ስለ ዝኾነ እዩ። ክቐድሞም ጥራሕ ድሓ ጎይየ ነይረ፣ እ? ኣብቲ ካልእ ግዜ ግን ድሓን ፅቡቅ ዝኾነ ፅባሕ ክሰርሕ እኽእል። ኦ፣ ፅቡቅ። ቃል ኣቲኻና ኢኻ፣ እውን ኣብ መጀመርትኡ ነጊርካና ኢኻ። እስኪ፣ ሞያ ናይ ማማ ከመይ ትዝክሮ? እዋ፣ ተላዒሉ ይውዳእን እንድዩ? ናይ ኣዴታትና ክብረተን፣ መወዳእታ ክሳይ ኢደን፣ የብለን። ኩሉ ነገራተን፣ ስርሐን፣ ፅፈተን፣ ሃለኽለኸን። ብጣዕሚ። እ? ደሓን እዩ መቸም። ኣምላኽ ኣብ የማና ይኹን። እዘን ኣንስትና ናይ ሕጂ እውን ደሓን እየን፣ ንፉዓት እየን። ፅቡቅ። እ? እስኪ በዚ ኣጋጣሚ፣ እንታይ ክትብላ ትደሊ ንበዓልቲ ቤትካ? ወይ እንታይ ቃል ክትኣትወላ ትደሊ? ቅድሚ ሕጂ ትሰርሕ ነርካ ኢኻ፣ ግን እንታይ ክትብላ ትደሊ እስኪ? በዓል ጂጂ ተማሂረ ኣለኹ ኢልካ ክትጅምር ተስፋ ገብር። እስኻ ይትመርፅ፣ እስኻ ክተጥፋልና እንዲኻ? ደሓን እየ፣ እሕግዛ እየ። ከምዚ ምናልባት፣ ከምታ ኣንቱ ዝበልኩኹም፣ ዋላ ደቂ ሕጂ ናተይ ምግቢ እየን ዝፈትዎ። ንሳ ተደላ እንታይ ትደልያ ብለን፣ ንመረፆ ስለ ዝገብረለን፣ እ? ኣስቤዛ ቁጠባ የለን። ኣስቤዛ ቁጠባ የለን ጥራይ። ደይበሰለ ድኳን፣ ደይበሰለ ድንሽን። እዚኣ መስርሕ ውድድር ስለ ዝኾነት ከምኡ ይመርጻ እምበር። እየን ንሰን፣ ንሰን ከምኡ ይመርጻ እየን፣ እ? ኣታሕዝኡ ከማን ካብ መጀመርታ ኣዝዩ ፅቡቅ እዩ ነይሩ። ቅልጣፊኡ እውን ብዙሕ ፅቡቅ ርኢናዮ ኢና፣ ግን ቦላታ ተሳዒሩ። ሓቂ እዩ፣ ኣብቲ ድበሎ ኣብ ብዝሒ ስለ ዝኾነ ግዜ ወይ ደኩ እንዳተረኣየኦ እዩ ኣብዚሕዎ። ጆን። ኢልና እኮ፣ ኣነ እኮ ኢለ ዓንተ ወይ ናይ ስድራ ሓሲቡ ስለ ዝሰርሕ ዘሎ ጆኒ እምበር፣ ናይ በይንኻ እንተዝሓስብ ነይሩ ከመይ ምኾነ ነይሩ? ሕጂ ተን ዝተረፋ ወዲኡ ክወስደለን ኣለዎ። እንጀኻ ደሓን ካልእ፣ ካልእ። ነዴና ቀምሲለን እየን እኮ። ጆን ሓወይ፣ ክሕደሳ በላ። እዋ፣ ይኽእል እዩ፣ ይኽእል እዩ፣ ይኽእል እዩ። ራሄል ሕጂ እሞ፣ ራኪ ሕጂ ኣብ ክስታይ ክትኸዲ ኣለኺ? ኣብ ፎርማ። ኣብ ፎርማ? ከምዚ ሓደ ነይሩ ሲ፣ ናዳል ክኾነናስ፣ እዋ። ንሓንቲ ጓል ቆፂርዋ። ሕጂ እታ ጓል ከዓ ኣብ ግዜ ደርጊ ማለት እዩ። ምስ ቆፀራ፣ ተወዲ ማራ ይፀሊም፣ ኣመና፣ ኣመና ይፀሊም። እዋ። ሕጂ ፈሪሓ ኢኻ። ሻሎ፣ ከይሃርማ ፈሪሓ፣ ኣብዚ ኣዱሊስ ቤት ትምህርቲ እያ ትመሃር ነይራ። ፈሪሓ፣ ትጥምቶ ክዳውንቲ ቀይሩ፣ ገለመለ መፂኡ። ተጠመተቶ፣ ትፈርሕ፣ ትንን ትብል። ትጥምቶ፣ ትፈርሕ፣ ትጥምቶ፣ ትፈርሕ። እንታይ ኮንክ ኢልዋ? ገጽ ኣይትርኣይ ጫማ ርኣይ ኢልዋ። ሕጂ ከዓሲ፣ ናይ ጆን ከዓሲ፣ ናይ ጆን ከዓሲ፣ ኣክሽን፣ ኣክሽን እንዳ ከዓብሲ። ትሕዝቶ ተሃለዎ እዩ። ኣብ ካራ ወዲእዎ እዩ ጽባቐ። ጽባቐ ኣብ ካራ እዩ። ኣብ ምምታር እዩ። ኖ፣ ወላ ኩሉ ኣታሕዝኡ ገለ ኣዝዩ ጽቡቕ ነይሩ። ሕጂ ወገን ከይሕዝ ምእንቲ ምናልባት፣ ግን እታ ግዜ ቁሩብ፣ ኣብዚ ሕያ፣ ኣስያቶ ክትከውን ኣነ እውን ትኽእል እያ። ተረዲኣትኒ ነይራ፣ እዋ። እዋ፣ ኣስያቶ ክትከውን ትኽእል እያ። ብጠቕላላ መቸስ ጽቡቕ ዕድል እየ ዝምነየልኩም እዋ። ንኹላትኩም። Thank you። ይቕሬታ። ኣብ ቀጻሊ ኸዓ ኣብ ካልእ መደብ ኣብ ካልእ ስራሕ እውን ካብ ዝበለጸ ንራኸብ ንኸውን። ቅድሚ ናብ ደያኑ ምእታወይ ሓንቲ ሕቶ ኣላትኒ። ሕጽር ኣቢልኩም ክትምልሱለይ ተስፋ ክገብር እየ። ሰብኣይ ዓንተ ወይ ኣልዕል ኣቢልዋ ነይሩ ኣባርቆ። ሰብኣይ ኣብ ክሽነ ክኣቱ የብሉን፣ ባህልና ኣይኮነን፣ ወይ እውን ክብሪ የብሉን ዝብል ኣበሃህላ ናይ ሕብረተሰብና ኣሎ። እዚ ከመይ ትርእይዎ? ክቕየር ኣለዎ ዶ ክትብሉ? ናይ ናብ ግድን። ሰለስቲኹም ሕቶ እዚኣ። ክቕየር ኣለዎ። ክኣቱ ኣለዎ ናይ ግድን። ናይ ግድን ማለት ኩሉ ግዜ ሰብኣይ ዋላ ብደገ ደገ ይኹን ስርሑ፣ ሓንሳብ ሓንሳብ ግን ኣሎ ከምዚ ዓንቶ እዩ ዝበልኩኹም፣ ሰበይቲ ሕርስን ጥንስን ኣሎ፣ ሕማም ኣሎ፣ መገሻ ኣሎ፣ ኣቑሑት ሒዝካ ክትውዕል ኢኻ። ኣብዚ ናይ ግድን እንድሕር ሰሪሕካ ደይ ትኽእል ኮይንካስ እንታይ እሞ ቴክ ኣወይ ዳምፅኻ ጥራሕ ደቅኻ ክትቅንዎም ኣየዋፀካን እዩ፣ እ? ኣየዋፅን ስለዚ እዩ። ክትኣቱ ክትፍትን ክትክእል ኣለካ። ጽቡቅ። ድሓር ፍልጠት ክእለት ማለት እኮ ክስታይ እኮ ሃብቲ እኮ እዩ። ብሓቂ። ጥዑይ ሰሪሕካ ምኻድ ማለት እኮ ሃብቲ እዩ። ትኽክል፣ እወ። ማስ ኣብቲ ልዕሊ ዘለካ ካልእ ሞያታት ሞያ ትውስኽ ኣለኻ ማለት እዩ። ስለዚ ክኣቱ ኣለኒ ማለት እዩ። ክኣቱ ኣለኒ ባህላይ ኣነ። ጽቡቅ። ንሕና እውን ኣዚና ኢና ንድግፎ ነዚ ዘረባ እዚ። ክኣቱ ኣለዎ፣ ክሕግዝ ኣለዎ። ማዕረ ክሳብ ዝኾኑ እቶም ውሉዳትካ ብማዕረ ኩሉ ነገር ክትሳተፎ ጽቡቅ እዩ። ጂጂ ሓወይ ክትኣቱ ኣለካ ዶ? ሰብኣይ ኣብ ክሽነ ክኣቱ የብሉን ዝብል የለን። ግን ዝበዝሕ ሰብ ካባይ ጀሚርኪ፣ ድሰርሓልካ ሰብ እንድሕር ኣሎ ሲ እንታይ ክትገብር ኢኻ እሞ ክትኣቱ? ሓገዝ ከታ ትሰርሓልካ ሰብ ትደሊ? ደሓን ሓገዝ እሞ ድያ ሓታ? ኣዴኻ ድያ ሰበይትኻ እንድሕር ጌሻ ከዓ ዋላ ጎረባብቲ ትሰርሓልካ እያ። ዋ! ክሳብ ክንዱ ንቃልዕ ኣይኮናን፣ እወ። ክትክእሎ ጽቡቕ እዩ ኩሉ ነገር። ኩሉ ነገር ክትክእል ጽቡቕ እዩ። ብሓፈሻ ግን፣ ሰብኣይ ኣስቤዛ ከምጽእ ኣለዎ፣ ሰበይቲ ከዓ ትሰርሕ። ኣነ ከምኡ እየ ድኣምን። ከምኡ ከዓ ባህ ይብለኒ። ይብለካ። እወ፣ ዋላ ክትሰርሕ ፈቲንካ ከዓ ክንዲ ሰበይቲ ክትመጽእ ኣይትኽእልን ኢኻ። ጸገም እንድሕር መጺኡ ከዓ ግዜ ማዕቢሉ እዩ። ባኒ ዲኻ ትበልዕ ዋላ ከም ዝበሎ ጆን ተተሓሒዝካ ኣብኡ ከድካ ትበልዕ፣ እንታይ ጸገም ኣለዎ? ክፈልጥ ግን ክኽእል ኣለዎ። ገለ በዳህ ተመጺዎ። ክሳብ ሕጂ እኮ ንሰብኣይ ዝብድህ ነገር ዝመጸ ኮይኑ ኣይስምዓንን እዩ። ኣነ እብለኪ ኣለኹ፣ እዚ ህዝቢ ተሓባቢሩ፣ ተኸባቢሩ ዝኸይድ እዩ። ኣዴኻ እንድሕር ጌሻስ ኣዲኡ እኮ የላን፣ እዘን ጸብሒ ሰሪሐን ደምጻልካ ኣለዋ እኮ። ሕጂ ንኣብነት ክፈልጥ ክኽእል ጽቡቕ እዩ። ተረዲእኽኒ? ሰብኣይ ኣስቤዛ ገብር፣ ሰበይቲ ከዓ ትሰርሕ። ተደየላ ከዓ ብብሂል ሕጂ ኣለና። ኣብ ገለ ስነ ጥበባዊ ስራሓትና እውን ርኢናዮ ኢና። ሰብኡተን ምሕጋዝ ምስ ኣበይወን ናብራ ህይወት ምስ መረረን ተሰማሚዐን፣ ገዲፈንኦም ኸዳ እሞ ኣብቲ ገዛ ቆልዑ ኣንስቲ ተዓድስ ሰብኡትን ቆልዑን ጥራይ ተሪፎም። ከምዚ እንተጋጢሙስ እንታይ ትኸውን? ሕጂ እቲ ዘይምርድዳእ ሲ ክሽነ ዘለ ዲኣ ተወዲኡ? እወ፣ ኣይሓገዝወንን ኣብ ብዙሕ ነገር። እንታይ ሓገዝ ትደልያ እሞ እዚኣ ለይኒ እንዲ ሰሪሐ እያ ሕጂ። ሓጊዝክኒ ዲኺ ንስኺ? ኣብ ወርቂ ሓወይ እስኪ ናባኻ እየ ዝሓቶ። ኣነ እኳ ኣብዛ ሕቶ እዚኣ ራካ ሓብተይ ምስ ናይ ጂጂ እየ ስታይ ዝገብር። እዋ። ዝርዕምዎ። ምኽንያቱ ኣደ ዘብላ እንታይ እዩ? ምኽንያቱ ኣደ ትወልደካ፣ ተዕብየካ፣ ኣጥቢባ ተዕብየካ፣ ትሓዝለካ ጥራይ ኣይኮነን። እዋ። ኣደነት ዘብል ኣደ ጸብሒ ሰሪሓ ተብልዓካ ውሕልል መዓት። ሰብኣይ እኳ እንድሕር ኣጋጣሚ ሽግር ኣጋጢሙ ልክዕ ክትኣትዎ ትኽእል ኢኻ ነቲ ክሽነ። ካብ ዘይኮነ ግን ንስኻ ናይ ደገ ትሰርሕ። ንሕና ካብ ደገ ከምዛ ጂጂ ዝበላ ወፊርና ክንኣቱ የድሊ። ምትሕግጋዝ ኣይጽላእ። ከምኡ ተለሚድካን ከዓ እመትር ኣለኹ እሞ ኣኹሶ ክትብለካ ንኸተኹሶ ጸገም ዘይብላ። ንኣብነት ሕጂ፣ ከየንዋሕኩ፣ ራሄል፣ ንኣብነት እታ ክትሓጽብ እንተ ውዒላ፣ ኣይነጸር እዋ። ትብሎምን ኣላ። እወ፣ ክትሓጽብ እንተ ውዒላ ምሳሕ ኣይሰርሐትን። ንግሆ 6 ጀሚራ ስጋዕ ፋዱስ ንስኻ ትመጽእ፣ ቆልዑ ስጋዕ ዝመጹ ዘሎ ክዳውንቲ ክትሓጽብ እያ። ሓጻቢት ካልእ መኪና ኣላ፣ ስትረፍ። ማሽን ኣላ፣ ወሊዓ ትጎርፎ በስ ትመትር። ኣይጸርን እዩ ማሽን። እ? ኣይጸርን እዩ፣ ኣይምሰልኩም። ማሽን እሞ ኮቦርታ ሓጺባ ከዓ ትረግጸለን ከምዚ ክትብል ደሓን። ኢኻ ገለ መለ። ኮቦርታ ገለ በቃ ተኾይኑ እሳ እያ ትረግጸለን። ሓገዝ። ክሽነ ኣይኮነት እምበር ኣብ ደገ ሓጊዝካያ ኣለኻ ማለት እዩ። ኣብኡ ዳ ብዙሕ ደ ተጻሙቓ ጠው የላ። እሞ እሱ እኮ እዩ። ሰጥሓ ኣላ ዋላ። እዚ ሕጂ ዋይ፣ ኣየሸግርን እዩ። ደሓን። ጂጂ ሓወይ እስኻ ርእሳ ጥራይ ኢኻ ክትጠውያ ትኽእል። ፈልጠካ እንድየ ዘለኹ። ደሓን መቸስ፣ ኩልና ነናትና ርእይቶ ኣለና። ጽቡቕ ከም ባህግኹም ከም ትምኒትኩም ከኣ ይግበረልኩም ንዓኹም። ነቶም ሓገዝቲ ኣንስቶም ሓገዝቲ ኣዴታቶም ዝኾኑ ኣሕዋትና ድማ ክብረት ሃብኩም ጎንና ኢኹም እሞ የቐንየልና ከዓ ክንብል ንደሊ። እሞ ቅድም ናብ ደያኑ ክንከይድ እሞ ዘሎ ውፅኢት ነጊርና ብድሕሪኡ ክልተ ደርፍታት ክንእንገድ ኢና ካብ ክልቲኦም ድምፃውያን ማለት እዩ። እስኪ ደያኑና ቅድም የቐንየልና ክብረት ሃበልና ሎማዓንቲ ነዚ ክቡር ሞያኹም ኣኽቢርኩም ስለ ዝመጻኹምና። ቅድሚ ምዝዛምና ቅድሚ ውፅኢት ምንጋርና ድማ ወዲ ኣቐዲመ ክሓቶም ጸኒሐ። ወዲ ተባዕታይ ክሽነ ክኣቱ የብሉን። ሰበይቲ ኩሉ ባዕላ ክትውድኦ ኣለዋ። ናይ ሰብኣይ ሰሪሑ እናመፀ ስለምንታይ እዩ ናይ ሰበይቲ ድሕግዛ? ክኣቱስ የብሉን ክሽነ ቦትኡ ይኮነን ዝብሉ ብሂላት ኣብ ሕብረተሰብና ኣለውና። ዝበዝሕ ግዜ ብሎሚ ተሰይሩ ንሪኦ ኢና። ግን እስኪ ርድኢታትኩም ኣብኡ። ከምዚ ናይ በዓል ጅጅ ሕጂ ክብሎ ዝፀንሐ ማለት እዩ። እወ። ከምዚ ጅጅ ዝበሎ። መጀመርታ ሽመይ ኣላልያትና ፀኒሓ እያ። ግን እቲ ዝበለፀ ነገር ሕብረተሰብና ብጣዕሚ ሃፍታም። ብጣዕሚ። ከም ባህልና ከዓ ብጣዕሚ ነገር የለን። ኣዝዩ። ንሕና ኣብ ሓደ መረባዕ ኮፍ ንብል እሞ ድሕር ንታሽሙ ክንወፅእ ኮይና ንሑጋ ክንወፅእ እንድሕር ኮይና መጀመርያ ኣብታ ክሽነ ኢና ንረግፅ መስለኒ። ዋላ እውን ኮፍ ኢልና ቡን ንሰትየላ ኢና እታ ክሽነ። ውሻጥ እያ ደይ ትእቶ። እቲ እታ ክሽነ ክትብልዋ ዝፀናሕኹም ግን ጌጋ። ወዲ ተባዕታይ ከዓኒ ኣብ ዝኾነ ይኹን ቦታ ሰበይቱ ክትሓርሶ ትኽእል እያ ወይ ፀገም ከጋጥማ ይኽእል። ምስቲ መነባብሮ ናይ ህይወት ሪና ምስ ኣካይዳ ሰብኣይ ክኣቱ ክኽእል ኣለዎ እምበር ቁርብ ክሕግዝ ኣለዎ። ትምህርቲ ቆልዓ እንድሕር ከብፅሕ ኮይኑስ ፆሙ ክወዝእ ማለት ወይ ከዓ ባኒ ገዚኡ ከብፅሖ እዩ። ንእሽተይ ነገር እንተ ሻሂ ዋላ እታ ዓቕምና ሻሂ እንድሕር ኣፍሊሕና እንድሕር ንቆልዓ ንህቦ ኮይናስ ካብዚኣ ትዓቢ ሓገዝ የለን። እዚኣ ከዓ እታ ድሕሪ ትቃወሙ ኣቋምኩም ድሕሪ ጅጂ ኢኻ በፃሕካ ኣለኻ መስለኒ። ንጅጂ ዳሕና ኣውፅዎ ካብዚ። ንጅጂ ኣውፅዎ። ማለትሲ ክሳብ ክንድኡ ዝኣክል ፀገም የብልናን ባህላ ይኩን። እው። ዝሕግዛ የብልካን ኣይኮንኩን ድብል ዘለኹ። ወደ ሕግዝ ተመፂኻ እንድሕር መፂኡ ግድን ክትኣትው ኢኻ። ንኣብነት ሰበይትኻ ተሓሪሳ ትብል ኣለኻ፣ ሓፍታ እንድያ ትጎየካ፣ ሓፍታ እንድያ ትሓርሳ፣ ኣዲኣ እንድያ ትሓርሳ። እዋ። ሕጂ ክንክእሎ የብልናን ኣይኮንኩን ድብል ዘለኹ። ምትሕግጋዝ ፅቡቕ እዩ። መዓዝ ዲኻ ትሕግዝ? ንሓደ ሰብ መዓዝ ትሕግዞ? ሓገዝ ምስ ሰኣነ። ሰበይትኻ እኮ ኣብ ቀዳመይቲ ውላድካ ንዕልትኻ ወይ ሓማትካ ዘማኻ መፅኣ ትሕግዘካ። ወይ ኣዴኻ፣ ኖ፣ ኖ፣ ሓማትካ። ዋላ ብድሕሪኡ። ብድሕሪ ዳ እታ ክትገብረላ ዳ ሂባትካ? ዋ። ታዳ? ክትናብያ እንድያ ሂባትካ? እሳ እውን እኮ ናብራ ኣለዋ። እሳ እውን እኮ ናብራ ኣለዋ። ንሓደ መዓልቲ እዋ፣ ክልተ መዓልቲ ክትሕግዘካ ትኽእል። እዋ። በቲ ወሳይ ኣለዋ። ህይወት ኣሎ፣ ናብራ ኣሎ። ፅቡቅ ርእይቶ እዩ። ፅቡቅ፣ ፅቡቅ። እንታይ ኣሎ? ንኣብነት ዲጂ ኣስመራ ኢኻ ዘለኻ። ንኺድ እታ ተምፃ ሓሪኻ ካብ ጋሽ ባርካ ወይ ዓሰብ ድዩ ኣብ ካሊእ ቦታ ትኸውን። ብቐረባ ፋሚላኣ ዘይረኽብዋ ቦታ ኢኻ ኣምፂኻያ ዘለኻ። ክልቲኹም ኣብ ሓደ ጎጆ ኣለኹም። ኖ፣ ኖ፣ ኣብ ግምት እቲ ከምዚ። ኣብ ዓሰብ ኣይበፅሕን እዩ። ኣታ ግደፍ። ንኣብነት እዛረበካ ኣለኹ፣ ኣብነት እየ ዝበካ ኣለኹ። ኣብታ ገዛ ክልቲኹም ኣለኹም። ተሓሚማ እውን እኮ ኣብነት እዩ እምበር፣ ከይሓመመት ሓግዛ እኮ ኣይኮነትን ትብል ዘላ። ሕጂ ወላ ኣብ ቁጠባኻ ወላ እወ። ቤት መግቢ ከይድካ ትበልዖ ገንዘብን ወይ ካብ ቤት መግቢ ምፂኻ ዲኻ ክትቀርበላ ንዓ? ቁጠባ ትዕኑ ኣለኻ ማለት እዩ። በተን ዓቕሚ ካብ ጅባኻ ዘለዋ ግን ኮሚደረ ድያ፣ ሽጉርቲ ድያ፣ ካሊእ ነገር ኣምፂኻ ኣብ ገዛኻ ድሕን ሰሪሕካ ቀሪብካ ኣላ ኣቃጢንካ፣ እቲ ዝሓሸ ምርጫ ኮይኑ ይስምዓኒ። ብሓቂ። ከም ናይ ጆን ደይ ጥዑም መግቢ ተኾይኑ ኸ? ኣይ፣ መግቢ ጣዕምና ቀስ ኢልና ክንጥዕሞ ኢና፣ ጽናሕ ጥራይ። ከም ናይ ኣባርቆ ተኾይኑ እንታይ ትገብሮ? ጽቡቕ፣ ደሓን በሉ። ኣብ ካልኣይ ግዜ ደሓን። ተመሓይሹ። ጂጂ ሓወይ ተመርዕዩ፣ ጅማ ምስ ኣምፀ ኢና ካልኣይ። ርእይቶታቱ ንሰምዖ። ሕጂ ግን ናብ መዛዘሚዎ። እወ። ሕራይ፣ መጀመርታ ካብ ኣዳላልውኡ፣ ካብ ኣሰራርሕኡ፣ ካብ ኣበጋግስኡ ኩሉ ነገር፣ ተራዳዲእናሉ ኢና መስለኒ። ቅድሚ ውሳነ ምሃብና ቀዳምነት ኣፍንጫ፣ ብድሕሪኡ ዓይኒ፣ ብድሕሪኡ ኣፍ እያ ተስተማቕር። ኩሉ ነገር ምስ ሰራሕካ ኣስተማቒራ ትበካ መን እያ? መልሓስካ ማለት እዩ። ናብ ኣፍ ምስ ኣተወ። ካብ መጀመርታ ብጆን ክጅምር። ጽፈት ኣመታትራኻ፣ ጽፈት ኣተሓሕዛኻ፣ ኣዳልዋኻ፣ ኣሰራርሓኻ ጽቡቕ ነይሩ። ኣቀራርባኻ ኳሊትነት ኣለዎ። ሓደ ሓደ ነገራት ኣብቲ ናይ ክሽነኻ ነገራት ብዛዕባ ናይ ጽሬት ገለ ተዘራሪብናሉ ነርና። ኩሉ ነገር መቸም ክሳብ ሕጂ ኣብ እግሪ ሽሮ ብሓንሳእ ምስ ካልኣይ ኮይንና ኢና ንቦ። ብምቕጻል ናብ ጂጂ ክኸይድ እየ። ጂጂ ሓወይ፣ ጸብሕኻ ኣብ ኣዳላልዋ ቁሩብ ወላ ኣብ ኣተሓዛ ኣማተራኻ ኹን። ኣነ ሽሮ ሽጉርቲ ተመቲራ ኮሚደረ ምስ ኣተዋ ሽሮ ክትኣትዋ ርእየ ኣይፈልጥን እየ። ኣማዕቢለ እየ እንዴ? ዘዝሰለጠካ ኢኻ። ሽሮ ምስ ኣእተኻ ኢኻ ማይ ኣእቲኻ፣ ዓንቀጽ የብሉን። ውጽኢታ ኣብ ዳሕረዋይ ምስ ዓርከይ እስራኤል ዳኛ ካልኣይ ዘሎ ኮይነ መልሲ ክነግረካ እየ። ኣብ ባርኮ እውን ከምኡ ኣብ ኣተሓዛ፣ ኣብ ማትርኡ፣ ኣብ ጽፈት ኣሰራርሕኡ፣ ኣብ ኳሊትነቱ ብጣዕሚ ጽቡቕ ነይሩ። ኣብታ ናይ ሽሮ ከማን ሓንቲ ዲዛይን ንእሽተይ ነገር ኣርኢኻና። ቀዳምነት ማይ ኢኻ ኣፍሊሕኻ መስለኒ ባርኮ። እዋ፣ ሽዑ ዘይቲ። ድሕሪኡ እቲ ማይ ሸረኽረኽ ምስ በለ፣ ዘይቲ። ነተን ዘዳለኻየን ዘይቲ ሽጉርቲ፣ ቅድም ኮሚደረ የእቲኻ፣ ደሓር ብላዕሊ ዘይቲ የእቲኻላ ማለት እዩ። ኖ፣ ኖ፣ ቅድም ማይ፣ ሽዑ ዘይቲ፣ ደሓር እታ ሽሮ፣ ደሓር ኮሚደረ፣ ሽጉርቲ፣ እታ ጻዕዳ ሽጉርቲ እቲኤን ብላዕሊ። ደርሆ ዲኻ ሓሲብካ ቅድም ማይ ተውዕል ኣሎ? መስል እቲ ቀራርባ ሒዝኩሞ ዘለኹም። ደርሆ እዩ ሓሲብካ። ክልቴና ኮይንና ከዓኒ ዝወሰናዮ ውሳነታት ካብ ፅሬት፣ ካብ ኣሰራርሓ፣ ካብ ቅልጣፈ፣ ፅባቐን ኣብ ክልቴና ዝሓዝናዮ ነጥብታት ኣሎ። ኩሉ ነጥብታት ኣኪብና ከዓ መልሲ ክንነግረኩም ኢና ማለት እዩ። ፅቡቕ። እስራኤል ናባኻ ኢና። ብጣዕሚ ፅቡቕ ፀኒሑ። ዋላ እቲ ናይ ምውድዳር መንፈስ ኣዝዩ ደስ ዝብለካ። ምስቲ እታ ሞና ነባሪት ብደቐረበቶ ፅቡቕ ናይ ተስፋ፣ ዋላ ንኣንስትና ኹን ንኣሕዋትና ዝተፀገመ ሰብ ከም ትጎይ ይደሪ፣ ዋላ እቲ ወዲ ተባዕታይሲ ተጓያያይ ምዃኑ እዚ ሕብረተሰብ የርእየካ። ኣብ ገለ ነገር ኣብ ፅፈት ጎደሎታት ነይሩ። ክትህወኹ ክትብሉ ናብ ሰሓቕ ክትኸዱ ነይርኩም። ኣብ መቐረት መፂኻ ከዓ ከምኡ ገለ ነገራት ኣሎ። ዝበሰለ እንደይበሰለ ምስ ግዜ ብዝሒ ንኩላትና ድበሎን ከምዚ ጆን በሎ ናይ ሓባር ክትገብር ክትብል ነታ ግዜኻ ባዕልኻ ሰሪዕካያ ኢኻ። ፎርፋይ ትወፅእ ኢሉ በታ ሓንቲ። ፎርፋይ ኢኻ ወፂኻ ታሕቲ። መልሲ ንዓኻ ድያ ነገር እኳ ንዕኦም ክነግሮ መልሲ ባዕልኻ ኢኻ ክትነግሮም እስራኤል ኢና። ሳልሳይ ዶ ቅድም? ሕራይ። ሳልሳይ ጣዕሚ 10። ግዜ ደሓን ሙሉእ። ጽፈት ፍርቂ። ኣቀራርባ 0። እዚ መን እዩ? ፍሉጥ ፍሉጥ እዩ፣ ሓቀይ ዶ? ፈሊጥኩሞ ትኾኑ እዮም። ጂጂ። ጂጂ። ሳልሳይ ኣነ? ጂጂ ሳልሳይ። ዘይበለ። ጂጂ። ጂጂ ሳልሳይ ኮይኑ ተዓዊቱ ዘሎ ኣብዛ ውድድር እዚኣ። ጂጂ እሱ ጥራይ ዘይኮነ፣ 23 ኣብ ዳሕራይ ተመኩሮኻ ኣብ ሽጉርቲ ኣመታትራኻ ኹን ኣብ ኮሚደረ፣ ኣብ ሓደ ሓደ ነገራት ጽፈታት ኣጥፊፍካ፣ ነዚ ካልኣይ ግዜ ዝካየድ ውድድር ነጢፍካ ክትመጸና ተስፋ ንገብር። እንተዘይኮነ ከምዚ ትካየድ ኣለኻ እኳ ትቕጽል ኣይትመስለናን ኢኻ። ነቶም ካልኦት ሰባት ኣይተህክየልና ንብለካ ኣለና። ዋላ እቲ ሓዳሮም ኣይተኣትዋን ኢኻ። ሕጂ ሪኻ ከምዚ ተፈሊጠን ከዓ ኣይበኣሳኻን ሕጂ። ዋላ ከኣቱ ተኢልካስ ኖ፣ ኖ፣ ደሓን። ጽቡቕ። ሕራይ፣ ናብ ቀዳማይ ንኺድ፣ ምኽንያቱ ቀዳማይ እንተተነጊሩ ካልኣይ ፍሉጥ እዩ። እወ። ወይ ካልኣይ ተተነጊሩ ቀዳማይ ፍሉጥ እዩ። ስለዚ ናብ ቀዳማይ ተዓዋቲ ናይዚ ውድድር ንኺድ። ብጣዕሚ እቲ ዝበለጸ ግዜ ደሓን። ኣባርቆ ክኾን ኣሎ ማለት እዩ። ኣብ ናይ ኣባርቆ ክንከይድ፣ ኣብ ኣመታትራኻ ሽጉርቲ ኩን፣ ኣብ ኣቃጣቅጣ ኮሚደረ፣ ወላ ኣብቲ ናይ ቀይሕ ኣባሳስልኡን፣ ቁሩብ ኣብ ሓደ ሓደ ኣብ ኣቀራርባ ነገራት ንዝበለ ጉድለታት ኣለካ። ነዚ ሓደ ሓደ ነገራት ጎዲልካ ደሎ ኣተኣራሪምካ ኣብ ዝመጽእ ብዝበለጸ ጣዕሚ ካብዚ ዘለዎ ዝመቀረ መኣዛን ጥዑም ሽታ ደለዎን መግቢ ሒዝካልና ክትመጽእ ሰብ ሙሉኣት ተስፋ ኢና። ባይዘወይ ከዓ ተቐዲመ ከድግዘም ዝቀደም። እዚኣ ከዓ ጂጂ ከዓ ኣምንለይ ኣለዎ። ማንካ ጌርካ ትቕረብ ሽሮ ግን የብልና። ማንካ ጌርና። ኣይኮነን። ናብ ካልኣይ ክንከይድ። ኣብ ካልኣይ ብጣዕሚ ኣብ ኣቀራርብኡ ንዓይንኻ ይኹን ንኻሊእ ደስ ዘብል ኣቀራርባ ኢኻ ቀሪብካ። ኣብ ሓደ ሓደ ነገራት ጉድለታት፣ ኣብ ግዜ፣ ኣብ ሓደ ሓደ ነገራት ናይ ፅሬት፣ ናይ ግዜ ሓደ ሓደ ነጥብታት እዩ ጎዲልካ እምበር ኣብ ኣቀራርባ ብጣዕሚ ፅቡቕ፣ ወላ ብጣዕሚ ደሓን ዝኾነ ላዛ ኣለዎ። ኣብ ዝመፅእ ብዝበለፀን ብዝፀፈፈን ኣዳላልዋ ምግቢ ክትቀርቡ ሰብ ሙሉኣት ተስፋ ኢና። ጂጂ ኸዓ ድሕሪ ሕጂ እዛ ሽሮ ኣቐዲምካ ኣይትእቶን እያ ብላ ኣለዋ። በዚ ሕሹኽ እየን ዝብላ እንደለዋ። ዋላ ኢኻ ደይበልዓ፣ ኣይፈቱን እየ ሽሮ ገርማ። ክልተ ፀብሒ ብሓንቲ ማንካ ኸዓ ኣይስራሕን። ክልተ ፀብሒ ብሓንቲ ማንካ ኣይስራሕን። ከም ሓበሬታ ክሕዛ እየ እምበር ናይ ምስራሕ መደብ ስለ ዘይብለይ ኢና። ናይ ምሕጋዝ መንፈስ የብልካን ማለት እዩ። ኖ፣ ኖ፣ እንድሕር ተፀጊማ ንሕግዝ ኢና። ከኽውስ ጥራይ ይኽእል እየ። ኣብ ምዃስ ሓራይ፣ ፅቡቕ በሉ። ኣዚና ኢና ነመስግነኩም። ፅቡቕ ዕድል ንምነየልኩም። ኣባርቆ እንቋዕ ሓጎሰና። ነዚ ውድድር ዕዉት ኮይንካ ዛዚምካዮ ኣለኻ። ኣብ ቀፃሊ ድማ ንስኻ ትሰርሖ ደስ ዘብል መግቢ ደቅኻ ሰበይትኻ ክምገብዎ ድማ ተስፋ ንገብር። ክሽነ ምእታው ኣይትፅላእያ። ክሽነ ምእታው ኣይትፅላእያ። ኣዚና ኢና ነመስግነኩም። ኣዝዩ ጥዑም መዓልቲ ኣውዒልኩምና። ከምኡ እውን ደያኑና ነዚ ክቡር ሞያኹም ኣብዚ ምሳና ኮንኩም ዳንነት ሒዝኩምልና ስለ ዝወዓልኩም ክብረት ሃበና፣ የቐንየልና። ኣብ ቀጻሊ ብኻልእ ስራሕ ክንራኸብ ኢና። ዝኸበርኩም ተዓዘብትና፣ ቅድሚ ምዝዛምና ግን እተን ቅድሚ ቁሩብ ደቃይቕ ኣቲናልኩም ዝጸናሕና መብጽዓታት ክልቲኦም ድምጻውያን ስለ ዘለውና ብኽራር ተሰንዮም ደርፊ ናይ ክልቲኦም ከስምዑና እዮም። ኣባርቆ፣ ኣብ ዝሓለፈ ግዜ ኣብ ሓደ ውድድር ተዓዊትካ ርእየካ ነይረ። ተምሳሌት ድምፂ ናይ ባህር ስነ ጥበበኛ ኣቦና በረኸት መንግስተኣብ ደርፊ ክትደርፍ የርእየካ። ኣዝዩ ተመሳሳሊ ድምፂ ኣለኩም። ጥዑም ጣዕመ ዜማ ድማ ሽዑ ሰሚዐ ነይረ። ከምኡ ዓይነት ደርፊ ክትደግመልና ተስፋ ገብር። ግን ከዓ ምርጫ ካይንኣትው ኢና፣ ዝመረፅካዮ ደርፊ ክተስማዓና ከዓ ዕድል ክንበካ ኢና። ብመንኩም ኢና ክንጅምር እስኪ? ደሓን ዋላ ኣነ ክጅምር። ሕጂ ግን ናተይ ደርፊ ክደርፍ፣ ምክንያቱስ ኣብ ብዙሕ ቦታታት ከምዚኣ ሕቶ ዝሓተቱኒ ቫራይቲ ክትከውንስ ካልእ ናተይ ደርፊ ክደርፍ። ጽቡቕ፣ ዝበለጸ። ኣዴታትና ትገልጽ ንእሽተይ ሕጽር ዝበለት ደርፊ ከስምዓኩም። ኣደይ መዓረይ ወይዛ ወሓለ ተፈለየ ካባኺ ናፍቖት ሓዚለ ደሃይ ክስኢነ ፍጹም ተሓሊለ ዜረን ኣይረኸብኩን ከማኺ ዝበለ። ኣደይ መዓረይ ወይዛ ወሓለ ነቕበኺ ናፍቖት ሓዚለ ደሃይ ክስኢነ ፍጹም ተሓሊለ ዜረን ኣይረኸብኩን ከማኺ ዝበለ። ይነብር ኣለኹ ተፈለየ ካባኺ ይረኣየኒ ኣሎ ዕላል ተወታኺ ኣደይ መዓረይ ኣይመነኹን ገጽ ዜረን ኣይረኸብኩን ዝመስል ኣኺ። ኣደይ መዓረይ ወይዛ ወሓለ ተፈለየ ካባኺ ናፍቖት ሓዚለ ደሃይ ክስኢነ ፍጹም ተሓሊለ ዜረን ኣይረኸብኩን ከማኺ ዝበለ። ፍቕረይ እንኪ መዘከርታ፣ ዜማይ ቃለይ መሰነይታ፣ ኣንብሪ ኣብ ዕፎ ልብኺ ዝያዳይ ዘይበቆ ንዓኺ ዝያዳ። ኣብቲ ንጎ ፀሓይ ምስ በረቐ ከም ድላየይ ባገይ ዘማሞቐ ጣዕሚ ፍቕሪ ርእየዮ ክፈስስ ሓያል ባጊ ናሻ ዘመላልስ እመንኒ ቅረብኒ ክርእየኪ ልበይ ዝደባብስ። ዘይቀሰንኩ ውሽጠይ ዘይዕረፈ ሕማም ፍቕሪ ልበይ ደጋጊፈ ሓያል ምስጢር ደረቱ ዕምቆቱ ብዝፋን ፍቕሪ ኣብ ልበይ ብሒቱ ኣይደቆስኩን ልዋም ለይቲ ጠፊእኒ እንታይ እዩ ብልሓቱ። ለካ ፍቕሪ ሓይሉ ዝኸበደ ደንዲኑኒ ካብ ስራሕ ኣንጊደ ኣዕነንየ ኣብ ኣፍ ደገ ቤትኪ እንታይ ተሪፉ ልበይ ምስ በሓትኪ ቁሊሕ በሊ ተማሪኸ ዓዲ ውዒል ነኹ ተሓሊኸ። እንተደራረብኩ ዝማሞኩ መስል ቁሪ ህይወተይ ወትሩ ከሰማስል ቃልቃልታ ልበይ ከዕርፍ ረኺቡ ባገይ መፍትሕ ንሳኺ ፍቕረይ ንስኺ ሰበይ ትጽቢተይ ክኾን ለውሃትኪ ተኻረርታይ ቃል ክስምዐኒ ቅረቢ ከምቲ ትምኒተይ። ሓበነይ ንዕብዛ ጎነይ ሓበነይ ኣነ ዘይኮን ኣይትደንጉ ምፅእ ንተሎ ጽላል ህይወተይ ብርሃን ዓይኒ ጸላም ቀንጥጢ ብተኻብኒ። Thank you, thank you, thank you, thank you. ኣዚና ኢና ነመስግነካ ኣባርቆ ሓወይ። ንበዝሕ ግዜ እዚ ደርፊ ዝውቱር እዩ፣ ወላ ንኣሽቱ ትሰምዖ ኢኻ። ኣብ ማዕከናት ዜና ናይ ኤርትራ ብብዝሒ ይስማዕ እዩ፣ ወላ ኣብ ውልቀ ሰባት እውን ክሰምዕዎ ትሪኦ ኢኻ ብብዝሒ። ግን ከኣ ብዙሕ ክሊፕ ኣይሰራሕካላን እዛ ስራሕ እዚኣ? ሰሪሐላ እምበር ደንጎየ እያ። ኣብቲ ኣውድዮ እኒኣ ብብዝሒ ጽቡቕ ተኸይዳ፣ ግን ኣብ ክሊፕ ምስ ደንጎኸዋ ወጌራ ጠፊኣ። እወ፣ እቲ ሰብ ኣብ ድምፂ ጥራይ ለሚድዋ ጸኒሑ፣ ብድሕሪኡ ኣይተራእየትን። መዓስ እያ ተሰሪሓ እዛ ስራሕ እዚኣ? ቀደም እዩ ሰሪሐ፣ 2003። ኦ፣ ነዊሕ እዋን እያ ገይራ። 20 ዓመት፣ 22 ከባቢ ዓመት ገይራ ኣላ ማለት እዩ። ጽቡቕ። ኣነስ ምረሳዕክዎ ነይረ እቲ ግጥማ። ሕጂ ብሓድሽ እየ ዘርጊሐዮ። መቀደም 2003 ሰሪሐ፣ ድሓር 2013 12 ከዓ ከም ብሓድሽ ኣመሓይሸ። ከም ብሓድሽ ብመልክዕ ክሊፕ ተሰሪሓ፣ ተዘርጊሓ ማለት እዩ። ጽቡቕ፣ ኣዝዩ ጥዑም ጣዕመ ዜማ እዩ። ኣብ እዝኒ ተዓዛቢ ብብዝሒ እዩ ዘሎ። ኣነ በዛ ልበይ፣ በዛ ነብሰይ ይፈልጣ እየ። እዛ ደርፊ ፈትዋ እየ፣ ይሰምዓ እየ ብዙሕ ግዜ። ዝበዝሑ ንኣሽቱ ጽቡቕ ይሰምዕዋ እዮም። ኣብ ዝመጽእ ኸኣ ካብዚ ዝበለጸ ስራሕ ክትበርክተልና ኸኣ በዚ ኣጋጣሚ እዚ ንምሕጸነካ። ጌና ስራሕካ ቀጻሊ እዩ ዘሎ ዝመስል። ናይ መጻኢ መደባትካ ኣብ ካልእ መደብ እውን ክንራኸብ ስለ ንኽእል፣ ምናልባት ከይሕዘካ ሕጂ እቲ ሕቶታት። ጽቡቕ ዕድል ግን ንምነየልካ። ጆኒ፣ ናባኻ ኢና ጆኒ ሓወይ። ሕራይ። ሎማዓንቲ ንተራ ኣዴታትና ወይ ንተራ ኣሕዋትና፣ ንተራ ኣንስትና ተባሂሉ ዝተቐረበ መደብ እንዲ። ቁሩብ ከምኡ ከዓ ኮነስ ናይ ኣዴታትና ደርፊ ሓንቲ ዋላ ናይ እምበይ ሃብቱ እሳ ክስማዓኩም። ጽቡቕ። ናተይ ኣላትኒ። ግን ደሓን ኣብ ሳምፕል ክሳይ ስለ ዘሎ ኣይተዘርጋሕን፣ ምስ ተዘርጋሐ ገለ ኖ፣ ኣብ ስራሕ ዘሎ እዋ፣ ብዙሕ እውን ንሕና ከይንሕዘካ ምእንቲ። እዋ። ሕጂ እዚ ዘሎ ከማ ስለ ዝኾነ፣ ናይ ኣቦና ነብስሄር እምባይ ሃብቱ ኣደይ ትብል ከስማዓኩም እየ። ጽቡቕ። ኣያ፣ ኣያ። ኣደይ ብሓቂ። ራሰይ ትኩን ርትዒሙኒ ኣደይ ብድሕሪኺ መሬት ጸልሚቱኒ ትሰምዐኒ ድኹን ዓው ኢለ ጨዲረ ኣደይ ኣደይ ክብል መዓንታ ሓሪረ ኣያይ። የቐንየልና። ገንዘብካ። የቐንየልና ጆኒ ሓወይ፣ ንሕና እውን ኣዚና ኢና ነመስግነካ። ሎማዓንቲ ኣዝዩ ጥዑም መዓልቲ ውዒልና። ዘሎ ተመክሮታት ናይ ክሽነ ድማ ተኻፊልኩም ኣለኹም። ኣብ ቀጻሊ ብኻልእ ትሕዝቶ ክንራኸብ ተስፋ ይገብር። ኣብ መጻኢ ስራሓትኩም ድማ ዓወትን ኣሳልጦን እምነየልኩም። ልዕሊ ዝኾነ ነገር እዛ ዘላ 2025 ሓዳሽ ዓመት ድማ ናይ ብልጽግና ናይ ዓቢ ስራሕ ዓመት ክትኮነልኩም ከኣ ምስ መላእ ስድራ ቤትኩም ምስ ኩሎም ፈተውትኩም ከኣ ይምነየልኩም። ኣብ ቀጻሊ ብኻልእ ክንራኸብ ኢና። ደያኑና ድማ የቐንየልና፣ ክብረት ሃበልና። ኣብ ቀጻሊ ብኻልእ መደብ ክንራኸብ ተስፋ ይገብር። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ቅድሚ መደበይ ምዕጻወይ ግን ደደይ መግብኹም እንተትጥዕምዎ ዶ ምሓሸ? ይቕሬታ፣ እዚኣ ኩሉ ግዜ ንገብራ ስራሕና እንድያ፣ ረሲዐያ ጸኒሐ እሞ። ጂጂ ሓወይ ናይ ጆንን ናይ ኣባርቆን መግቢ ትጥዕም። ኣባርቆ ናይ ክልቲኦም። ደደይ መግብኹም እስኪ ጥዓሙ። ደንጊጽኩም እንዲኹም ኣሕሊፍኩሞም ግን። ንዑ እስኪ፣ ንዑ እስኪ ንዑ። ንዑ እስኪ ንዑ። ብናይ ጆን ዶ ክጅምር? ሕራይ ጆን፣ ብናይ ጆን ጀምር። ንዓኹም ከሐጉስ እዮም ክሽነ ክኣትዩ ኢሎም እምበር ከምዚ ኢድ ሒዝካ ዘይምእታው። ናብዚ ክስታይ ሓሊፍካ ኣሎ። ዘይበሰለ ድንሽ። እዋ። ሽሮ ተኣምር እያ። እዋ። ሕጂ ሓወይ። ኣይትደረር። እዚ እንታይ እዩ? ጂጂ ትደረር ባ? ጂጂ እዚ እንታይ እዩ? ሽጉርቲ? ጂጂ እኮ ተደሪርካ እዛ ናይ ቀዳመይቲ ዝወፀት ፀብሒ። እዋ። ከምዚ ሒዞም ክሽነ ክኣትብሉ ተለዉ። ዋ፣ ኣታ እስኻ፣ ኣታ ጅጅ ሓወይ፣ እዋ። ኣንታ ኣብዚ ዘሎ ሪኢኹም ተደራርቡና? ንዓ እስኪ። ዋ። ንዓ ኣብዚ። ዋ። ኣይንጥዕም። ተፈቲኑ ኣሎ። ዋ፣ ጽናሕ፣ ጽናሕ እዚኣሲ። ዋ። ባርካሰ። እዚ ነይርኩም ክትጥቀምሉ ትኽእሉ ነይርኩም። ዳዶ ኣይተጠቀምካላ ንወደቕሽ። ኣንዳ ጠቂመላ። ዳዶ ግን፣ ይቕሬታ፣ እዚ ዓይነት መሳርሒ ብዙሕ ተዘይተጠቐምናሉ ተመራፂ። ጨው እንተገበርና ፅቡቕ ወላ ንጥዕናና። ኣዮዲን ዘለዎ ጆን፣ እንታይ ኢኻ ሱቕ ትብል ደኣ? መቂራ እኮ እያ። ይድረር ኣሎ፣ ግደፎ። ገጽካ ምስ ተጠወካ ነርካ። ናይ ብሓቂ ከመይ ጥዒሞሞ ከማን እዚኦም ክሽነ ከይኣትዉ ኢኻ ትኽልክሎም። ዓይነት ስጋ ከዓ ኣጋጣሚ ናይ ጆን ትፅብቕ ግን ኣይከኣላን። ሱቕ ኢላ ምሻሎ። ሓደ ዓይነት ስጋ እንዲ ናይ ብሙላትኩም። ካብ ሓንቲ እያ ተቆሪፃ ንሰለስተ ተመቒላ። ብሙላትኩም ከዓ ደስ ብፊሌቶ ስጋ ናይ መን ትጥዕም ትብል ካብ ናይ ክልቲኦም ውሳነ? ዋ፣ ናይ ጆን ተሓይሽ። ኖ፣ ደግፈኒ ክድግፈካ እኮ እያ። እወ፣ ከምኣ። ኖ፣ ኖ፣ ብፍላይ እታ ስጋ ኣይትብላዕን እያ ናትካ። ጆኒ፣ ናይ መን ይጥዕም ምግቢ? ብዛዕባ ስጋ ካብ ምጻኹም ሽሮ እየ ኣስተማቒረ እምበር፣ እቲ ስጋ ናይ ክልቲኦም ሓደ እዩ። እታ ሽሮ ግን ናይ ባርኮ ጥዕምቲ። ናይ ባርኮ ጥዕምቲ ብል? በቃ። ጽቡቅ። በቃ፣ እታ ስጋ ግን ናይ ስጋ ሽጉርቲ እኮ እዩ ነይሩ። እንታይ ሽሮ? ቁኑዕ ፈራዳይ። ሽሮ ኣይኮነን እኮ ናይ ገጅጅዳ። ኣብ ባርኮ ኸ ካብ ናይ ክልቲኦም ናይ መን ትጥዕም ትብል? ዋ፣ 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 ዋ። ኣብ ስጋስ ናይ ወዲ ቀሺ ትሓይሽ። ናይ ጂጂ። ኣብ ስጋ፣ እወ። ኣብ ሽሮ ከዓ ናይ ጆን። ስለዚ ጆን ሓዊ እንተዝረክብ ነይሩ እዚ መግቢ እዚስ እንታይ ምጠዓመ ነይሩ ማለት እዩ? እዋ፣ ሓዊ ዝኸልኦ ከሎ ድዩ? ዝሓሉ እኳ ይምፅእዎ። ሓዊ ዶ ዝኸልኦ ኣሎ እዩ? ብላዕሊ ዕንጨይታ ትውስኸሉ። ብላዕሊ? ብዛዕባ ስጋ ዕላል ኣምፂኡ፣ ሓንቲ ንእሽተይ ዕላል ከኣ ኣለዎ። ሕራይ፣ ፅቡቕ። ሓደ መዓልቲ ስጋ ኣውደ ኣመት ድዩ ውራይ ድዩ ገለ መቸም ኣይዝክሮን እየ። ምስ ኣቦይ ዕዳጋ ንኸይድ። ምስ ኣቦይ ዕዳጋ ከይድና፣ ፀሓይ ብጣዕሚ ብርትዕቲ ነይራ። ደሮና ቦሎ ናይቲ ሓንሳብ ተማብዑ ኣብኡ በኣሱ፣ ሓንሳብ ገለ መልታት ተደፋፍኡኻ ገለ። ኣነ መዓስ ኢና ንወፅእ ዓቕለይ ፀይብኒ። እዞም ሸቃጡኻ ገሊኦም በዚ ውጡጥኻ፣ ገሊኦም በዚ ውጡጥኻ። ሕጂ ኣቦይ ምርዳእ ኣብዮም ከምዚ ዝወስደ። ሓደ መፂኡ ንዓ፣ ንዓ እሞ ንስኻ ክትርዳእ፣ ንስኻ መንእሰይ ዶ ኣለ? ኣንታ ግደፈኒ እንዳበሉ እንዳፈንፀኩዎ ከይድ። በል ስኻ ኢሉ መሊሱ ብገለ ፀንሓኒ። ንዓ እሞ እታ ምራኽ እቲኣ መረቓ ክጥዕም ኢልኒ። ዋ! ብህይወታ ኮላ ከመይ ጌርካ ርኢኻ ኢለዮ። ኣይ ግዳ ኣዲኣ ወላዲታ ብዓይኒ እንደ ቆርጢመያ። ሓቂ እዩ ዘረባ። ጽቡቕ። እሞ ዝኸበርኩም ተኸታተልትና፣ ንሎማዓንቲ ዝነበረና ምድላው መግቢ ምስ ስነ ጥበበኛታት ከምዚ ክትዕዘብዎ ዝጸናሕኩም እዩ ነይሩ። ኣብ ቀጻሊ ብኻልእ መደብ ክንራኸብ ተስፋ ንገብር። እዚ ምድላው መግቢ ስነ ጥበበኛታት ኣብ ህድሞና ነባሪት ጥራይ እዩ። ምክትታልኩም ኣይፈለየና። ክሳብ ዝመጽእ ዘሎ እዋን ግን ብሰላም ደሓን ቀንዩ።